ማካታሪ ካላቦዶ ሪቫና ማሳ ካላቦንቶ ሪቫና ማካላቦዶ ሪቫና ማና ማክላቦሶ ሪፓፓ ሳልትራጋዳ ላቦዶ ሪቫ ላቦሽ። ቅዱስ ዘለዓለማዊ እግዚኣብሔር ኣቦ ነመስግነካ ኣለና። ኣዚኻ ዓቢ ኣምላኽ ኢኻ፣ ሽምካ ይባረኽ። ኣምላኽና ይመጽእ፣ ሰው ድማ ኣይብልን ጽሑፍ እዩ። ሎማዓንቲ ኣብዚ ጉባኤ እዚ ብሓይልኻ ስለ ዘለኻ ኣመስግነካ ኣለኹ። ሰማያትና ኣየራትና ንስኻ ተቆጻጸሮ። ሎማዓንቲ ኣብዚ ጉባኤ እዚ ማንም ሓይሊ ከይንቀሳቐስ ንስኻ ጥራሕ ትንቀሳቐስ ጽልይ ኣለኹ። ኣጋንንቲ፣ መናፍስቲ፣ ጸልማታዊ ኣሰራርሓ ብምሉእ ተኣሰረ ክኸውን ጸለኹ። እግዚኣብሔር ኣምላኽ ንስኻ ኣይትኸልከል ሎማዓንቲ። ኣይትኸልከል ሎማዓንቲ። ብነፍሲ ወከፍ ሎማዓንቲ ትሓልፍ ጽልይ ኣለኹ። ነፍሲ ወከፍ ሎማዓንቲ ምትንካፍ ይኹን። እግዚኣብሔር ኣምላኽ ማካትሮቦስ፣ እቲ ድኹምሲ ኣነ ጅግና ይበል ጽሑፍ እዩ። ሎማዓንቲ በጌታ በኢየሱስ መንፈሳዊ ውሽጢ ክኣቱ ሎማዓንቲ ጽልይ ኣለኹ። ድኻም ዝበሃል ሎማዓንቲ ይለዓል። ጭንቀት ዝበሃል ሎማዓንቲ ይለዓል። ሕማም ዝበሃል ሎማዓንቲ ይለዓል። ክፉእ ደበለ ሎማዓንቲ ክለዓል ጽልይ ኣለኹ። ሎሚ ምስጋር ይኹን እብል ኣለኹ እግዚኣብሔር ኣምላኽ። ናብስኻ ተዳለኻዮ ነገር ሎማዓንቲ ምስጋር ይኹን። ሓይልኻ ብምልኣት ሎማዓንቲ ኣብዚ ጉባኤ እዚ ይለቐቕ። ይለቐቕ ሎማዓንቲ በጌታ በኢየሱስ። ይለቐቕ ሎማዓንቲ በጌታ በኢየሱስ። ይፈነው ሎማዓንቲ በጌታ በኢየሱስ። ኣሜን። ኣነ እስከ ንብልና ጅግና እየ። ናይ ኣምላኽ ሰብ እየ። ኣብዚ ዘበን እዚ እግዚኣብሔር ንምድሪ የሕሊፉ ዝሃበኒ ናይ ኣምላኽ ሰብ እየ። ስለዚ ዕየይን ስርሐይን ኣጸቢቐ ፈሊጠ ኣለኹ። ብቕብኣት ብጸጋ ክመላለስ እየ። ንብዙሓት ሰባት ንፈውሲ ንምንጋፍ ክኸውን እየ። ኣነ ድኹም ኣይኮንኩን። ኣነ ዝጠቅም ናይ እግዚኣብሔር ሰብ እየ። ኣሜን። ክብርና ኣምላኽ። ኮፍ ንበል። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣምላኽ ኣሎ። ኣሜን። ክብርና ኣምላኽ ይኹን። እንኳዕ ብደሓን መጻኹም። እግዚአብሔር ሰው ጎይታ ይባርክ። በጣም አስገራሚ ኣምልኮ። ኢየሱስ ጎይታ እዩ። ቅድሚ ናብቲ ትምህርቲ መሃሪ ብቐዳማይ ጀመርናዮ ኣሎ ናይ ፋንድራይዚንግ ገዛ ክንቅይር ስለ ዝኾንና ኩሉ ሰብ ዓቕሙ ምውፃእ ጀሚሩ ኣሎ። ከዋፅእ ዝደሊ እዞም ክልተ ናይ ኣምላኽ ሰባት ኣብ ቅድሜና ኣለዉ። ተዋፅኡ ትኽእሉ ኢኹም። ኣሜን። ገዛ ክንቅይር ኢና ኣብ ዝሓፀረ ግዜ። ገዛ ክንቅይር ላዕልን ታሕትን ንብል ኣለና። ስለዚ ብሑፃ፣ ብሲሚንቶ፣ ብሰልዲ፣ ብዝተፈላለየ ናውቲ ክሕግዝ እየ ዝብል ተሎ ናይ ኣምላኽ ሰብ ደበሳይ፣ ናይ ኣምላኽ ሰብ ሸዊት ኣሎ፣ ፋይናንስ ኣይመፀን ዘሎ፣ ክትሕግዙ ትኽእሉ ኢኹም። ካብ ገዛ ክንቅይር ገዛ ብዝተፈላለየ ነገር ንዓና ኣይበቅዕን ዘሎ፣ ናብ ዝበቕዐ ቦታ ምእንታን ክንቅይር ኣብ ልብኹም ዝመፀኩም ክትሕግዝዎ ትደልዩ እዞም ክልተ ሰባት ኣለኹም፣ ረኺብኩም ክትምዝገቡ ትኽእሉ ኢኹም። ኣብ ዝኾነ ግዜ ከዓኒ እቲ ነዋፅኦ ክምእከብ ይኽእል እዩ ማለት እዩ። ኢየሱስ ጎይታ እዩ። ክብርና ኣምላኽ ይኹን። ኣሜን ዶ? እግዚኣብሔር ከምኡ እዩ ምሽ? ካብ ክብሪ ናብ ክብሪ እዩ ዘሳግረካ። ስለዚ እግዚኣብሔር ከሳግረና ደልዩ ኣሎ። ኣሜን። ከሳግረና ንሕላ ክንሳገር ኢና። ኣብ ሓንቲ ደው ኣይንብልና። ኣምላኽ ይባረኽ። ክብርና ኣምላኽ ይኹን። ሎሚ ትምህርትና ምሕዳስ ዝብል ካብ ተኸታታሊ ትምህርቲ ሎማዓንቲ ምሕዳስ ትብል ትምህርቲ ክርኢና። ኣሜን። ምሕዳስ ትብል ትምህርቲ ሰለስተ ክፋል ርኢና፣ ሕጂ ራብዓይ ክፋል ሓቂ ደለና። ራብዓይ ክፋል ሎማዓንቲ ክንርኢና። ክብርና ኣምላኽ ይኹን። እንዳጸለና ከለና እግዚኣብሔር ይዛረበኒ ነይሩ። ይዛረበኒ ነይሩ። ዘረባ እግዚኣብሔር ተሰማዕኹ ከዓኒ ክዛረብ እየ። ኣሜን። ንስኻ ባርያ ሰብ ኣይኮንካን። ኣሜን ዶ? ኣነ እስከ በል። ባርያ ሰብ ኣይኮንኩን። ኣነ ባርያ ክርስቶስ እየ። ኣምላኽ ምስክረይ፣ ባርያ ማለት ግዙእ ማለት እዩ። ትፈልጡ ኣለኹም? እንድሕር ደኣ ሓደ ገዚእካስ ነቲ ገዘእካሲ ባርያኡ ይኾንካስ እሱ ዝበለካ እንዳገበርካ ኢኻ ትኸይድ። ሎማዓንቲ እግዚኣብሔር ካብዚ ሓሳብ እዚ ሓራ ከውፀና። ኣሜን። በቃ እግዚኣብሔር ሲ ንዕኡ ጥራሕ ክንከውን ደሊና ኣሎ። ርደካ ኣሎ ድዩ? ንዕኡ ጥራሕ ክንከውን ሲ ደሊና ኣሎ እግዚኣብሔር። በቃ ንዕኡ ጥራሕ። ሰብ ክገዝእ እንድሕር ጀሚሩ ኣኺልካ እዩ። ምሳኻ እኳ ምውፃእካ ትኽኽ እዩ ዘብለካ። ኣበይ ኣለኻ? እንታይ ጌርካ? እንታይ ሰሪሕካ? እንታይ በጌታ የሱስ ሎማዓንቲ ኣምላኽ ሴርዎ ኣሎ እሱ። ኣሜን። ስለዚ ሎማዓንቲ እግዚኣብሔር ደቀይ ባሮቶ እዮም ኢልና። ኣሜን። ኣንታ ጥዑም ምሽ? ናይ እግዚኣብሔር ባርያ ትኸውን ጥዑም እዩ። ዝኸፍአ ዘበን ኣብዚ ዘበን እዚ ኣስተውዕሉ ሕራይ። ሰብሲ ባርያ ክገብረካ ይደሊ። ብቕብኣቱ፣ ብጸጉኡ፣ ብገንዘቡ፣ ብተፈላለየ ናቱ ውህበት ገይሩሲ ባርያ ክገብረካ ይደሊ። ኣምላኽ ከዓኒ ካብ መጀመርታ ባሮት ክንከውን ናቱ ይጸውዕና። ስለዚ ካብ ዕላማ ኣምላኽ ደሰናኽል ሓይል ተሎ ካብ ሎማዓንቲ ከይትቐርብዎ ተጠንቀቑ። Be careful ነግረኩም ኣለኹ። ዘበን እዚ እግዚኣብሔር ክኸብረሉ ብምልኣት ዘለሎ ዘበን እዩ። ስለዚ ካብ ናይ እግዚኣብሔር ክብሪ ከዘንብለካ ዝደሊ ብዙሕ ሓይል ኣሎ። ስለዚ ሎማዓንቲ ከምዚ ሕራይ ከምዚ ከምዚ ኢኻ ትብሎ ሎማዓንቲ። ማንም ማንም ይኹን ኣምላኽ ምስክረይ፣ ማንም ይኹን በቃ ማንም ይኹን ጎይታ ክኸውን ኣይክእልን። ናይ ነብስኻ ጎይታ ክርስቶስ እዩ። የሱስ ክርስቶስ ጎይታ እዩ። ብቐዳማይ ብዛዕባ ጸሎት ምሂረ ነይረ። ብዛዕባ ጸሎት ዲቴይልስ ምሂረ ነይረ። ብዛዕባ ጸሎት፣ ጸሎት እንታይ ማለት እዩ? ጸሎት ክንደይ ጸሎት ኣሎ? ሽዱሽተ ዓይነት ጸሎት ገለ ኢለ ምሂረ ነይረ። ሎማዓንቲ ኸኣ ብዛዕባ ጸሎት ኮይኑ ሓንቲ ትምህርቲ እየ ክምህር። ብዛዕባ ጸሎት ሓንቲ ትምህርቲ ክምህር እየ። ኣምላኽ ምስክረይ ናብራና ክልወጥ እዩ። ዓው ኢልካ ናብራይ እስከ በል። ይለወጥ እስከ በል። በቃ ይለወጥ፣ ክብርና ኣምላኽ ይኹን። ምክንያቱ ክርስትና ካብ መዓልቲ ናብ መዓልቲ ለውጢ ኣሎ። ዘይልወጥ ሰብ ተሎ you have something problem። እንድሕር ለውጢ ኣብ ክርስትና ህይወት ዘየሎ ኮይኑ ገለ ጌጋ ኣሎ፣ ገለ ሚስቴክ ኣሎ። ስለዚ ነቲ ጌጋ ክትዕርዮ ኣለካ። ኣምላኽ ሓድሽ ነገር ኣብ ጽባሕ ይገብር እዩ። ምክንያቱ ቃል ኣምላኽ ሓቂ እግዚኣብሔር ኢሉ ኣብ ጽባሕ ሓድሽ እዩ። እሙን ምዃኑ ኸኣኒ ዓብዪ ኢሉ ሓቂ ምሽ? ስለዚ እግዚኣብሔር ኣብ ጽባሕ ሓድሽ ኮይኑ ሓድሽ ነገር ኣለዎ ንዓኻ። ኣሜን። ኣምላኽ ምስክረይ ክንቤልካ ትማሊ ምሳኻ ነይሩ፣ ሎማዓንቲ ምሳኻ የለን። ምክንያቱ ሓድሽ እዩ። ኣሜን። ያ በቃ ሓድሽ። ኣሜን። በቃ ቅድሚ ገለ ደቂቕ ምሳኻ ዝነበረ ሲ ምሳኻ የለን። ኦ፣ ክብርና ኣምላኽ። የሱስ ክርስቶስ ጎይታ እዩ። ስለዚ ጸሎት ዝብል ትምህርቲ እንደ ክምህር ብቐዳማይ ምሂረ ኢለኩም ኣለኹ። ግን ሓንቲ ዘረባ ክዛረበኩም፣ ምክንያቱ ክርስቶስ ተዛረባ ዘረባ እንድያ ንዓይሲ ጎይታ ዝመሃረኒ ትምህርቲ እየ ክዛረበኩም። ኣሜን። እንታይ እያ እታ ዘረባስ ገሪማትኒ ንዓይሲ እንዳስተንተንኩ ከለኹ ሲ ብሓይሊ እግዚኣብሔር ኣብ ልበይ ኣቐሚጡ ከምዚ ገይሩ። ሽዑ ምስ ኣምጽኦስ ዋ እንታይ ደኣ እዩ እዚ ኢለ። ክብርና ኣምላኽ ይኹን። ኣሜን። ብመሰረቱ ጸሎት ማለት ምስ ኣምላኽ ምዝራብ ማለት እዩ። ኣሜን እስከ በል። ኣሜን እስከ በል። ደይጽሊ ሰብ ሎማዓንቲ ክጽልየልካ እየ። ክጽሊ ኣለካ። ኣሜን። ምክንያቱ ምስ ኣምላኽ ካብ ምዝራብ ዝበልጽ ነገር ኣሎ ድዩ? ሎማዓንቲ ኣምላኽ ምስክረይ ንሰብ ምዕላል ገዲፍካ ምስ ኣምላኽ ክትዕልል ክትጅምር ኢኻ። ዘረባ ሰብ ደይኮን ዘረባ ኣምላኽ ክትሰምዕ ክትጅምር ኢኻ። ኣሜን። ኣብዚ ጉባኤ ሎማዓንቲ ከምኡ ሰባት ኣምላኽ ተስያ። ኣሜን። በቃ እግዚኣብሔር ሲ ዝዕልሎ ሰብ ይደሊ እዩ። ትፈልጡ ዲኹም? እግዚኣብሔር ሲ ዝዕልሎ ሰብ ይደሊ እዩ። ሓንቲ መዓልቲ ትዝክሩ ምሽ? ወሪዱ ካብ ሰማይ ምስ ኣብርሃም ኮፍ ኢሉ ክዕልል ውዒሉ። ኮፍ ኢሉ በቃ። እዚ ነገር እዚ ንኣብርሃም ባርያይ ሲ ከይነገርኮ ዶ ክገብሮ ኢሉስ ካብ ሰማይ ካብ ኣርያም መጺኡስ ምስ ናይ እግዚኣብሔር ባህሪ ከምኡ እዩ ይብለካ ኣለኹ። ኣሜን። ጸሎት ማለት ሲ ምስ ኣምላኽ ምዝራብ ማለት እዩ። ሎሚ ክንረካ እዚ ቀንጠመንጢ ገዲፍካ ቀንጠመንጢ ንኣሽቱ ነገር ገዲፍካ ዓቢ ነገር ክትሓስብ ክትጅምር ኢኻ። ኣሜን። ቀንጠመንጢ እሞ እግዚኣብሔር እግረ መንገዱ ክገብሮ እዩ ሎማዓንቲ። ሎሚ ግን ዓቢ ነገር ክትሓስብ ክትጅምር ኢኻ። ዓው ኢልካ ኣሜን በል። የሱስ ጎይታ እዩ። የሱስ ጎይታ እዩ። ስለዚ ጸሎት ማለት ምስ ኣምላኽ ምዝራብ እዩ። ገለ ሰለስተ ሓሳብ ከርእየኩም እሞ ሽዑ ናብ ትምህርቲ ክኸይደ። ኣብ ዘፍጥረት ምዕራፍ 12 ጥቕሲ 8 ከምዚ ዝብል ቃል ኣሎ። ናይ ኣምላኽ ሰባት ዝገብርዎ ክነግረኩም። ኣሜን። ካብኡ ናብቲ ኣብ ምብራቕ ቤትኤል ዘላ ከረን ተጓዓዙ ድማኒ ኣብኡ ድኳን ተኸለ። እሞ ቤትኤል ብሸነኽ ምዕራብ፣ ዓይ ከኣኒ ብምብራቕ ኮነ። ኣብኡ ኸኣ ንእግዚኣብሔር መሰውኢ ሰርሐ፣ ብስም እግዚኣብሔር ድማኒ ተማህለለ። ኣብርሃም ምሽ? ክብርና ኣምላኽ ይኹን። ተጓዒዙ ተጓዒዙ ሲ እታ መወዳእታ ዝገበረ ነገር መሰውኢ ምስራሕ እያ። ኣንታ ኣብ እንዳዓው ኢልካ ኣሜን በለኒ። ተጓዒዙ ተጓዒዙ ከይዱ ከይዱ ካብ ምብራቕ ናብ ምዕራብ ተጓዒዙ ሲ እንታይ ገይሩ? መሰውኢ። እንታይ ማለት እዩ? መሰውኢ ተኺሉ ሲ ምስ ኣምላኽ ዝዛረብ። ኣሜን። ኣምላኽ ምስክረይ መሰውኢኻ ሎማዓንቲ ክዕረ እዩ። መሰውኢ እስከ በል። ሎማዓንቲ ዓረ። መሰውኢ ደይብሉ ክርስትያን ትርጉም የብሉን። ኣሜን ዶ? ስለዚ ሎማዓንቲ እግዚኣብሔር ከም ዝበለኒ ክነግረካ እየ። መሰውኢኻ ሎማዓንቲ ክስራሕ እዩ። መጸለይ ቦታኻ ሎማዓንቲ ክህነጽ እዩ። ኣሜን ዶ? ያ፣ ምሽ ሓደ ሓደ ግዜ ምሸት ጽሊ፣ ንጎ ጽሊ፣ ገለገለ ብገለ ክራሽ ምስ ኮነካ ሲ ናብኡ ክትምለስ ይኸብደካ። ሎማዓንቲ ናብኡ ክትምለስ ኢኻ ብለካ። ብኽብሪ ሎማዓንቲ ናብኡ ክትምለስ ኢኻ። ኣብርሃም ካልእ ኣይፈልጥን እዩ። መጽሓፍ ቅዱስ ናይ ኣብርሃም ታሪኽ ኣንብቦሞኒ ናብ ሓደ ቦታ ከይድ መሰውኢ ስራሕ። ምክንያቱ ብዘይ መሰውኢ ትርጉም የለን። ብዘይ ጸሎት ትርጉም የለን። ስለዚ እንታይ ገብር? ከይዱ ከይዱ ተጓዒዙ መሰውኢ ይሰርሕ። ናይ ኣምላኽ ሰባት ብምሉኦም ከምኡ እዮም ዝገብሩ፣ መሰውኢ እዮም ዝሰርሑ። ኣሜን ዶ? ስለዚ ብዘይ ጸሎት ወላ ሓንቲ ትገብርን ኢኻ። Never and ever ወላ ሓንቲ ኣይሰርሕን ኢኻ ብዘይ ጸሎት። ጸላይ ሰብ ሰይጣን ፈርሖ እዩ። ጸላይ ሰብ ዓለም ትፈርሖ እያ። ጸላይ ሰብ ኣምላኽ የፍቅሮ እዩ። ኣሜን ዶ? ስለዚ ናይ ጸሎት መንፈስ ኣብ ውሽጥና ክመጽእ ኣሎ ኩሉ ግዜ። መዝሙር ዳዊት 66 ዳዊት እንታይ ኢሉ ኣሎ? ቅልጥፍ ቅልጥፍ ኢለ ሓሳብ ሂበኩም ናብቲ ቁም ነገር፣ ናብቲ ናቲ ቀንዲ ነገር ክኣቱ እየ። መዝሙር ዳዊት 66:20፣ እቲ ንጸሎተይ ዘይነዓቐ ጸጉኡ እውን ዘይረሓቐለይ ኣምላኽ ይባረኽ። እንታይ ደገበረለ? ጸሎተይ፣ ጸሎተይ፣ ጸሎተይ። ትፈልጡ ኣለኹም? ጸሎትካ እንታይ ዓይነት ሲስተም ኣሎ ብዘይገድስ ተመርኪካ ክትጽሊ እንድሕር ጀሚርካ እግዚኣብሔር ጸሎትካ ኣይንዕቆን እዩ። ዓው ኢልካ ኣሜን በለኒ። ምሽ ሓደ ሓደ ግዜ ግጥሚ ትስእን፣ ግጥሚ ትስእን። ኣንታ ጅግና፣ ኣንታ ሓያል፣ ኣንታ ብርቱዕ ኢልካስ ግጥሚ ትስእን እሞኒ ዓቕልኻ ጸበካ። ግን ንዑ ኣይንዕቆን እዩ እግዚኣብሔር። ኣሜን። ወላ ሓደ ሓደ ግዜ ሲ ትጽልዮ ሲኢንካ ጥራሕ ገዛኻ ዓጺኻ ኮፍ ኢልካስ ኣምላኽስ ደስ ይብሎ ብኡ። ዓው ኢልካ ኣሜን በለኒ። ናይ ግድን ኣይኮነን ንእግዚኣብሔር ክትሕጉስ ግጥሚ ምግጣም። እግዚኣብሔር ብግጥሚ ኣይኮነን ዝሰርሕ። ኣሜን ዶ? እደግማሉ፣ እግዚኣብሔር ሲ ግጥሚ ገጢምካ ሲ ኣይትስርሖን ኢኻ። ክጽሊ ብምእታውካ ጥራሕ ግን እግዚኣብሔር ሰማይ ኣይትኸፍቶ። እንታይ ኢሉ? ጸሎተይሲ ዘይነዓቐ ኣምላኽሲ ይባረኽ ኢሉ። ንጸሎተይ ዘይነዓቐ ኣምላኽ። ኣብ ድኻምካሲ ጸለኻዮ ጸሎት። ሰንከልከል እንዳበልካ ጸለኻዮ ጸሎት። ዓቕልኻ ጸቢብካ ጸለኻዮ ጸሎት። እንዳበኻኻ ጸለኻዮ ጸሎት። ሓሪቕካ ኣለኻ ጸለኻዮ ጸሎት። እግዚኣብሔር እንታይ ይብል? ኣይንዕቆን እዩ። ስለዚ ክጽሊ ከለኻሲ መስርዕ ወይ ከዓ ሲስተም ናይ ጸሎት ዝበሃል የለን። ኣሜን በለን እስከ። ስለዚ እንታይ ኢሉ? እቲ ንጸሎተይ ዘይነዓቐ እግዚኣብሔር ይባረኽ ኢሉ። ክብሪ ንኣምላኽ። ሳልሳይ፣ ኢዮብ 1፣ እዚኣ ፕሊዝ ስምዑኒ ሕራይ። ኢዮብ 1፣ 14፣ 16። እታ መጀመርታ መከራ ናይ ኢዮብ፣ ማይ ጋድ፣ እዚ ከንብቦ ከለኹሲ በኸየ፣ በኸየ በቃ። መጀመርታ መከራ ናይ ኢዮብ፣ ሰይጣን መጀመርታ ንመን ወቒዕሉ? ኣብኡ ኣሎ። ኣብዑር ሃሪሙ። ሽዑ ኸ? ኣባጊዕን ኣጣልን ሃሪሙ። መጀመርታ። ንምንታይ? ምእንታን ከይስውእ። ኣይገርመኩምን? ምእንታን ከይስውእ፣ ምእንታን ከይጽልሲ መጀመርታ ናይ ጸሎት እንታይ ሃሪሙ? መሰውኢ ሃሪሙ። ክስውአሉ ዝኽእል በጊዕን ጤልን ስለ ዘይብሉ ሽዑ ክስውእ ኣይክእልን እዩ። ሽዑ ነቲ ካልእ ይሃርም። እናጸለኻ ሰይጣን ክወቕዓካ ኣይክእልን እዩ። ኣለኻ ዶ ምሳይ? ኣታ ጣቓስ ንጎይታ ሓንሳብ ክብሪ ሃቦ ንጎይታ። ስለዚ ሰይጣን ኩሉ ግዜ ነቲ መሰውኢኻ ክሃርም እዩ ዝደሊ። መጀመርታ ብዕራይ ሃሪሙ ይብለካ፣ ድሕሪኡ ከኣ ጤልን ኣባጊዕን ሃሪሙ። እይ ተበልካሲ ምእንታን ከይስውእ። ምክንያቱ ኢዮብ ልማዱ ንጎ ንጎ መስዋእቲ እዩ። የሱስ ጎይታ እዩ። ስለዚ ሎማዓንቲ እግዚኣብሔር ደጊሙ መሰውኢኻ ክሐድሶ እዩ። በቃ መሰውኢ ክሐደስ ሎማዓንቲ። ኣሜን። ክብሪ ንኣምላኽ ይኹን። ሕጂ ናብቲ ትምህርቲ ከይደ። ኣብ ሉቃስ 11:1። ሉቃስ 11:1 ከምዚ ይብል ኣሎ። ኮነ ድማኒ ኣብ ሓንቲ ስፍራ ክጽሊ ጸኒሑ ምስ ወደ፣ ሓደ ካብ ደቀ መዛሙርቱ፣ "ጎይታ፣ ከምቲ ዮሃንስ ንደቀ መዛሙርቱ ዝመሃሮም ምጽላይ መሃረና" በሎ። ፕሊዝ፣ እዛ ሓዝዋ። እንታይ ኢሎ? እንታይ ግበረና? ምጽላይ መሃረና እዩ። ሓቂ ኢሎ? ምጽላይሲ መሃረና እዩ። ዳ ኢልዎ ደኣ እምበር፣ ከመይ ኢልካ ትጽለይሲ ኣርእየና ኣይኮነን ኢልዎ። ምጽላይሲ መሃረና። ትምህርቲ ማለት ሓደ ቤጅ ሙሉእ ጽሒፍካ ገለመለ ትሕዞ እዩ። ትምህርቲ እዩ። ከም ሎማዓንቲ ንሪኦ ዘለና ትምህርቲ እዩ። ኣብ ሉቃስ 4:11። ስለዚ ኣብ ዘፍጥረት 6:9፣ ኣብ ዘፍጥረት 6:9 ሓደ ቃል ኣሎ። እቲ ትምህርቲ እሱ እዩ ማለት፣ ዘ ሴም ኮይኑ፣ እቲ ትምህርቲ ክምህሮም ጀሚሩ። እንታይ ኢሉ ምሂርዎም? ኣብ ሰማይ፣ እስከ ምሳይ ኮንኩም፣ ኣብ ሰማይ፣ ስምካ፣ ኣሜን። እዚ ሕጂ ትምህርቲ ድያ ወላስ ናይ ጸሎት መስርሕ? መሃረና ኢልዎ። እዚአን ግንሲ ክልተ ምዕራፍ እየን። ሰለስተ ምዕራፍ እየን፣ ክልተ ምዕራፍ እየን። እዚአን ክልተ ምዕራፍ፣ ሰለስተ ምዕራፍ ትምህርቲ ክኾና ኣይክእላን እየን፣ ሃይላይት እየን። ኣለኻ ዶ ምሳይ? ፕሊስ፣ ሎማዓንቲ ካብ ኣብ ሰማይ ትነብር ኣቦና ትወጽእ ኢኻ። በቃ ጎይታ እሺ ኢልና፣ ኣሜን። ኣቦና ኣብ ሰማይ ትነብር ኣልካስ ኣይትነብርን ኢኻ። ብኣስ ኣይጸናዕን ኢኻ። ሓንቲ መዓልቲ ሓደ ወደይ መጺሲ፣ ገዛ መጺኡ ጽልያ። ኣታ ቆልዓ ኢለዮ። ጽልያ ኣለኻ ድሌስ? እወ ኢልኒ። ከመይ ጽልያ ኣለኻ ኢለስ? እወ፣ እንታይ ድዩ መሲልካ ኢልኒ። ናይ ምሳሕ፣ ናይ ቁርሲ፣ ናይ ድራር ፈጺመ ይሕልፈኒ ኢልኒ። ቁርሲ ስኮን ከላ ይጽሊ ኢልኒ። ጽቡቅ ገይረ ይጽሊ ኢልኒ ኣብ ናይ ቁርሲ። ኣብ ናይ ምሳሕ ከኣ ጽቡቅ ገይረ ይጽሊ ኢልኒ። ኣብ ናይ ድራር ከኣ ጽቡቅ። ካልእ ከኢለስ በቃ ኣብአን ጥራሕ እየ ዘለኹ ኢልኒ። በገይታ ኢየሱስ ሎማዓንቲ ምውጻእ ክኸውን እዩ። ኣብ ሰማይ ትነብር ኣቦና ሽምካ ይቀደስ ናቱ ዝኾነ መልእኽቲ ኣለዎ። ሎማዓንቲ ንዑ ከርእየኩም። ናቱ መልእኽቲ ኣለዎ። ብኡ ጥራሕ ኣይኮነን። ኣብኡ ሲ ብዙሕ ትምህርቲ ይምሂርዎም ጎይታ። ኣብ ሰማይ ትነብር ኣቦና ሽምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ገለ ክብል ከሎ ሲ ብዙሕ ትምህርቲ፣ ብዙሕ ሓይሊ ናይ ጸሎት ዘለዎ እዩ። ብኸምኡ ኣይኮነን ንዕጾ። ኣንታ ኣሜን ዶ? ኣንታ ኣሜን ዶ? ኣሜን። ከምኡ ኣለኻ ዲኻ ኣብ ማእኸልና? ከምኡ ኣለኻ ኣብ ቁርሲ ጥራሕ ትጽሊ፣ ኣብ ምሳሕ ጥራሕ ትጽሊ። ሽዑ እንታይ ኢልኒ? ኣብ ምሳሕን ኣብ ቁርስን እንድሕር ደኣ ክጽልዩ መጺኦም ሰባት ፈጺመ ዕድል ኣይህቦምን ኢልኒ። እዚኣ ናተይ እየ ዝብሎም ኢልኒ። ናይ ሓቂ እየ ዝነግረኩም ዘለኹ። ኖ፣ ከምኡ ኣይከውንን እዩ፣ ክብሪ ንኣምላኽ ይኹን። ጾምን ጸሎትን ዝበሃል ኣሎ፣ መዓልቲ ጸሎት ኣሎ፣ ሎማዓንቲ ናብኡ ምእታው እዩ ክኸውን፣ ክብሪ ንኣምላኽ ይኹን። መጀመርታ እንታይ ይብል? ኣብ ሰማይ እትነብር ኣቦና ኢሉ ጅምር፣ ሓቀይ ምሽ? ኣብ ሰማይ እትነብር ኣቦና፣ which means ኣብ ሰማይ ሲ ኣምላኽ ኣሎ ይብል ኣሎ። ኣብ ሰማይ መን ኣሎ? ኣምላኽ ኣሎ። ኣብ ሰማይ ትነብር ኣቦና። ኣቦና ሲ ኣበይ ዘሎ? ኣብ ሰማይ እዩ ዘሎ። እንታይ ይገብር ኣሎ? እንታይ ይሰርሕ ኣሎ? ስምዑኒ በጃኹም። እንታይ ይገብር ኣሎ? እንታይ ይሰርሕ ኣሎ? ኣብ ሰማይ ዝነብር ኣቦና። ቆሎሴ ከይድና። ቆሎሴ 3፣ 2፣ 3። መይትኩም ኢኹም፣ ህይወትኩም ብክርስቶስ የሱስ ኣብ ሰማይ ኣብ ኣምላኽ ተቐሚጣ ኣላ። ደጊም ናይ ሰማይ ደኣ እምበር ኣብ ሰማይ ትነብር ኣቦና ማለትሲ ኣብ ሰማይ ኮይኑ እግዚኣብሔር ንዓኻሲ ክርስቶስ ኣብኡ ኣቐሚጥካ እዩ። ስለዚ ናይ ምድሪ ዘይኮነ ናይ ሰማይ ክትሓስብ ኣለካ ኢሉ ኢሎም ጎይታ። ኣንታ ኣሜን ንበለና ዓው ኢልካ። ኣሜን ንበለና ዓው ኢልካ። ሎማዓንቲ ኣምላኽ ምስክረይ ካብ ናይ ምድሪ ናብራ ክትወፅእ ኢኻ። ኣብ ሰማይ ትነብር ኣቦና ማለት እግዚኣብሔር ኣብ ቆሮንጦስ ምዕራፍ፣ ካልኣይ ቆሮንጦስ ምዕራፍ 5 ጥቕሲ 1፣ ኣብ ሰማይሲ ብኢድ ሰብ ዘይተሰርሐት ቤት ኣምላኽ ንዓና እንታይ ገይርልና ኣሎ? ኣዳልዩልና ኣሎ። ኣበይ? ኣብ ሰማይ። ስለዚ ኣብ ሰማይ ትነብር ኣቦና ክብል ከሎ ቀጥታ ዝመጽእ ኣብ ርእስና ኣብ ሰማይ ንዓና ዝኸውን ቤትሲ እግዚኣብሔር እንታይ ገይርልና ኣሎ? ኣዳልዩልና ኣሎ። ብኡ ዝስገር ኣይኮነን። ስለዚ እግዚኣብሔር ንዓና ዝኸውን ቤት ኣብ ሰማይ እንድሕር ኣዳልዩ፣ ኣብ ሰማይ ትነብር ኣቦና ክትብል ከለኻ እንታይ ይመጸካ ኣብ ውሽጥኻ? ሃያ ካሳካያ። ሎማዓንቲ ክብርና ኣምላኽ ይኹን። ልክዕ ኣብ ሰማይ ትነብር ኣቦና ትብል ከለኻ እዚ መንፈስ ሎማዓንቲ ረኸበካ። እዚ መንፈስ ኣብ ውሽጥኻ ክመጽእ፣ ኣሜን። ልክዕ ኣብ ሰማይ ትነብር ኣቦና ትብል ከለኻ ሰማይ ዘሎ ነገር ሎማዓንቲ ምርኣይ ክኾነልካ ይብለካ ኣለኹ። ሃይማኖታዊ መንፈስ ሎማዓንቲ ክውቃዕ እዩ። ናይ ሃይማኖት ስፕሪት፣ ኣሜን። ብናይ ሃይማኖት መንፈስ ኣይንነብርን ኢና ንሕና። ኣብ ሰማይ ትነብር ኣቦና ማለት ኣብ ሰማይ መንግስቲ ኣሎ ማለት እዩ። ኣብ ሰማይ ሓይሊ ኣሎ ማለት እዩ። ኣብ ሰማይ ክብሪ ኣሎ ማለት እዩ። ኣብ ሰማይ ንዘለኣለም ንነብረሉ መንግስቲ ኣሎ ማለት እዩ። ኣብ ሰማይ ንዓና ተዳለወ ነገር ኣሎ ማለት እዩ። ስለዚ ኣብ ሰማይ ትነብር ኣቦና ክብሎም ከሎ ንሕና ኣብ ሰማያት ቦታ ኣለና። ኣብ ሰማይ ሲ ኣቦ ኣለኩም። ኣብ ሰማይ ዝቕበለኩም ሓይሊ ኣሎ። ምስኡ ኸዓ ንዘለኣለም ክትነብሩ ኢኹም። ስለዚ ኣብ ሰማይ ዝነብር ኣቦና ደኣ እምበር ኣብ ምድሪ ኣይኮነን። ኣብ ምድሪ ኣይኮነን ናትና ነገር ዝውዳእ። ኣሜን። ካብ እውን ሕጉስ ነገር ኣሎ ድዩ? ክብሪ ንኣምላኽ ይኹን። ተጓዒዝኩም፣ ተጓዒዝኩም፣ ተጓዒዝኩም ኣብዚ ምድሪ መወዳእታ ናብ ሕቑፊ ኣቦ ኢኹም ክትኣትዉ። ስለዚ ኣብ ምድሪ ዝውዳእ ኣይኮነን ናትና ነገር ይብል ኣሎ። ኣብ ሰማይ ዝነብር ኣቦና፣ ናይ ሰማይ መንግስቲ ኣላትና እዩ ዝብል ኣሎ። ኣሜን ዶ? ሞይትና ኢና፣ ህይወትና ብክርስቶስ የሱስ ኣብ ኣምላኽ ተሰዊራ ኣላ። ኣበይ? ኣብ ላዕሊ። ናይ ሰማይ ደኣ እምበር ናይ ምድሪ ሎማዓንቲ ምውጻእ ይኹነልኩም። በጌታ ብየሱስ ሎማዓንቲ ምውጻእ ይኹነልኩም። ናይ ምድሪ ነገር ፈጺሙ ሎማዓንቲ ኣይሓዝኩም። ዝዕንቅፍ ነገር ሎማዓንቲ ካብ ልዕሌኹም በጌታ ስም ይለዓል ሎማዓንቲ። ኣሜን ዶ? ክነግረኩም ጥቕሚ ሃፍቲ ናይዚ ምድሪ ጽቡቕ ዝመስል ነገር ሓላፊ እዩ። ሓላፊ በቃ። ዘይሓልፍ ነገር ኣብ ሰማያት ኣምላኽ ዘቐመጦ ነገር እዩ። ኣሜን እስከ በለኒ። ኣሜን። ክብሪ ንኣምላኽ ይኹን። ካልኣይ ሽምካ ይቀደስ ኢሉ። ኣብ ሰማይ ትነብር ኣቦና ሽምካ ቅዱስ ኣምላኽ እዩ ዘለና። ኣሜን ዶ? ሽምካ ይቀደስ። በቃ ኣብ ሰማይ ኣብ ላዕሊ ሽምካ ይቀደስ ትብል ከለኻ እግዚኣብሔር ኣምላኽ ቅዱስ ስለ ዝኾነ መላእኽቲ 24 ሰዓት ቅዱስ ቅዱስ እናበሉ እንታይ ገብርሉ? እሰግዱሉ። ሶ ሽምካ ይቀደስ ክብል ከሎ ሓደ ቅዱስ ዝኾነ ኣምላኽ ከም ዘለና ከረድአና ይደሊ። ስለዚ ንኣምላኽ ክጽሊ ከለኻ ብቅድስናን ብሓይልን ከተምልኾ ምእንታን እዩ። ኣሜን ዶ? በጌታ የሱስ ሎማዓንቲ ስፕሪት እዚኣ ውሽጥኻ ኣቶ። ብሓይሊ ሎማዓንቲ ንዕኡ ምብራኽ ክኾነልካ። ትፈልጡ ዲኹም መላእኽቲ መንቀብን ኣበርን እንድሕር ተረኺቦም ዝጓሓፉ እዮም። ይድርበዩ እዮም፣ ሓቀይ ምሽ? ስለዚ ንጎይታ ግን ማራ ካብ ክብረት ተላዕለሲ ኣብ ራእይ ዮሃንስ ምዕራፍ 5 ኢልኩም ኣንብቦ። 24 ሰዓት፣ እቶም ኣርባዕተ ሽማግለታት፣ እቶም ኣርባዕተ እንስሳ ብምሉኦም መላእኽቲ ቅዱስ፣ ቅዱስ እናበሉ እንታይ ገብሮ? የኽብሮ። ኣሜን ዶ? ስለዚ እቲ ካልኣይ ዝመጽእ ሽምካ እንታይ ይኹን? ይቀደስ። ሽምካ እንታይ ይኹን? ይቀደስ። ሽምካ እንታይ ይኹን? ይቀደስ። ሽምካ ይቀደስ ክበሃል ከሎ ኣብ ህይወትካ ለውጢ እዩ ዝመጽእ። ሽም ኣምላኽ ክቅደስ ከሎ ኣብ ህይወትካ ስራሕ ስራሕ ኣሎ። ኣሜን ዶ? ቅዱስ ቅዱስ እግዚኣብሔር ክበሃል ከሎ ሽሙ ብዓቢ ብቅድስና ተልዕሎ ከለኻ ኣብ ህይወትካ ዝልወጥ ነገር ብሓይሊ ኣሎ። ኣብ ግብረ ሃዋርያት ምዕራፍ 6 ንሕዚ ክረኸብኩም ከምዚ የእግዚአብሔር ሰው የዘመረ ነበረ። ኣብ ግብረ ሃዋርያት ምዕራፍ 16 ሲላስን ጳውሎስን ተኣሲሮም እንዳተሳቐዩ ከለዉ ሲ እንታይ ተራእዮም? ቅድስና እግዚኣብሔር። ኣብ ማእሰርቲ ኣብ ሽግር ኮይንካ ሲ ይዝመር ድዩ? ኣብ ሽግርን ኣብ ጸበባን ኮይንካ እኮ እብከይ ጥራይ። እሶም ግን ሓደ ቅዱስ ኣምላኽ ኣብ ሰማይ ከም ዘሎ ተረዲእዎም። ሽዑ እንታይ ኢሎም? ቅዱስ ናንተ፣ ቅዱስ የሱስ ጎይታ እዩ። ቅዱስ ኢኻ እስኻ ክብሉ ምጀመሩ ሲ ሰንሰለት ኣብ ኣእዳዎም ወዲቑ ናይ ቤት ማእሰርቲ ዓውድ ብምሉእ እንታይ ኮይኑ? መን ኣናዊጽዎ? እግዚኣብሔር። ምክንያቱ ሽሙ ብቅድስና ክልዕሎ ተጀመሩ። ኣንታ ዓው ኢልካ ንኣሜን በል። ዓው ኢልካ ኣሜን ክብል በል። ስለዚ ሽምካ ይቀደስ ክንብል ከለና፣ ሽሙ ብቅድስና ክንልዕሎ ከለና፣ ብግቡእ ሽሙ ክንጽውዖ ከለና፣ ብቅዱስ ሽሙ ክንጽውዖ ከለና እግዚኣብሔር ኣይጽመሞን እዩ። ስለዚ ኣብ ሰማይ ትነብር ኣቦና ሽምካ ይቀደስ። ኣብ ሰማይ ዝነብር ኣቦና ኣብ ሰማይ ዘለዎ ስልጣን ገሊጽና ሽምካ ይቀደስ ከለና ብቅድስና ክመጽእ ከሎ ምድሪ እያ ትናወጽ። ምድሪ እዩ ዝናወጽ። ኣሜን ዶ? ምድሪ እንታይ ኸውን? ኣምላኽ ምስክረይ፣ ሎማዓንቲ ክነግረኩም እየ። ኣሜን። ሎሚ ክነግረኩም እየ። ብዝተፈላለየ ተጻዒንካ ዘሎ ነገር ሎማዓንቲ ብሓይሊ ክለዓል እዩ። ናይ ሽሙ ቅድስና ሎማዓንቲ ከነቓንቖ ክጅምር እዩ። ኣሜን ዶ? ኣምላኽ ምስክረይ የብለካ፣ ሎማዓንቲ ብሓይሊ ክለዓል ኢኻ ህይወትካ። ኣብ ህይወትካ ዝጸላእካዮ ነገር ምሳኻ ክኸውን ዘይብሉ ነገር ሎማዓንቲ እግዚኣብሔር ብሓይሊ ክልዕሎ ከሎ ክትርኢ ኢኻ። ኣንታ ዓው ኢልካ ኣሜን በለኒ። ኣነ ክዛረብ ከለኹ ፕሮፌቲካል ነገር እየ ዝዛረብ። እግዚኣብሔር ሎማዓንቲ ካብ ህይወትካ ከልዕሎ እዩ። በቃ ተወዲኡ። ኣሜን። ምክንያቱ ቅዱስ ኢኻ ክትብል ከለኻሲ ናይ ቅድስና ሓይሉ ገለ ነገር ይሰርሕ። ክብርና ኣምላኽ ይኹን። ኣብ ሰማይ ትነብር ኣቦና ሽምካ ይቀደስ፣ ሽምካ ይኮነ፣ ሽምካ ይቀደስ ትብል። ሽምካ ይቀደስ ክትባል ከሎ ልክዕ እቲ ቅድስና ኣምላኽ ክሰምዖ ከሎሲ ገለ ነገር ይፍጠር። ኣንታ ይፈጠር ሎማዓንቲ። ይፈጠር ሎማዓንቲ። በጌታ በኢየሱስ ኣብ ዓሌትካ ሎማዓንቲ ታሪክ ይሰራሕ። ኣብ ቤትካ ሎማዓንቲ ታሪክ ይሰራሕ። ኣብ ቅብኣትካ ሎማዓንቲ ታሪክ ይሰራሕ። ኣብ ስራሕካ ሎማዓንቲ ታሪክ ይሰራሕ። ኣብ ናብራኻ ሎማዓንቲ ታሪክ ይሰራሕ። ሽምካ ይቀደስ። ኣብ ቤት ማእሰርቲ ኮይኖም ሽምካ ይቀደስ ክብሎም ጀመሩ ሲ ነቕነቕ ኢሉ ኩሉ። ኩሉ ሸኪር። ቤት ማእሰርቲ እንታይ ኮይኑ? ተናዊጹ። ሰንሰለት ካብ እዳዎም ወዲቑ። ቅዱስ ብምባሎም ጥራሕ በቃ። ምክንያቱ ኣብቲ ናይ መከራን ሽግርን ቦታ ኮንካሲ ቅድስና ኣምላኽ ይረኣየካ? ነግረካ እየ ሎማዓንቲ። ፊት ንፊት ምስ መከራ ተፋይጥካ ከለኻ ቅድስና ኣምላኽ ክረኣየካ እዩ። ፊት ንፊት ምስ ገለ ነገር ተፋይጥካ ከለኻ ቅድስና ኣምላኽ ክረኣየካ። ኣሜን ዶ? ገለ ነገር ኣብ ቅድሜኻ እንዳሃለወ ቅድስና ኣምላኽ መጺኡ ኣብ ቅድሜኻ ደው ክብል ከሎ ትርኢ ኢኻ። ክነግረካ፣ ኣምላኽ ምስክረይ ሎማዓንቲ ታሪክ ክልወጥ እዩ። ህይወትካ ሎማዓንቲ ክልወጥ እዩ። ዓብዪ ነገር ኣምላኽ ኣብ ህይወትካ ሎማዓንቲ ክገብር እዩ። ብቐዳማይ ነግረኩም እየ፣ ኣዋጅ ማለት እንታይ ማለት ነግረኩም ሎማዓንቲ ክእውጅ። ኣሜን ዶ? ሎማዓንቲ ናይ እግዚኣብሔር ክብሪ ኣብ ህይወትካ ክሰርሕ እዩ። ክብርና ኣምላኽ። ኣቱም ሰባት ነምልኾ ኣምላኽ ፍሉይ ኣምላኽ እዩ። ኣሜን ዶ? እቲ ነምልኾ ኣምላኽ ሲ ኣነ እንድዒ ኣደኖ በቃ ምጽዋር እየ ስኢነ ዘለኹ። ኣሜን። በቃ ካብ መዓልቲ ናብ መዓልቲ ሲ ገለ ነገር ዘለዎ ኣምላኽ፣ በቃ ካብ መዓልቲ ናብ መዓልቲ ሲ በቃ ክብጻሕ ዘይክእል ኣምላኽ። በዚ በጺሐ እናበልካስ ገለ በዚ በጻ ጽንሐካ። በዚ ርእየ እናበልካስ በዚ ኸዓ ገለ ጽንሐካ። በዚ ገለ እናበልካስ በዚ ኸዓ ገለ ጽንሐካ። ስለዚ ነዚ ኣዳና በቃ ከመይ እንታይ ትገብር? እንታይ ይኸውን? ብሰኑይሲ ትማል ሰኑይሲ እናጸለኹስ ተንክፈኒ ጎይታ ኢለዮ። በቃ ተንክፈኒ እስኪ ተንክፈኒ ኢለዮ። ትፈልጡ ዲኹም? ሰሉስ ደዊልከይ ትማል ረቡዕ ሰለስተ መዓልቲ ደቂሰ። ሰለስተ መዓልቲ ደቂሰ። ደዊልካለይ ነርካ ናይ ኣምላኽ ሰብ ደዊልክለይ ነርኪ። ቴሌፎነይ ዓጽያ። ደቂሰ በቃ ደቂሰሲ ሓሚመ ድየ እንታይ ኾነስ ኣይፈልጥን። ሰለስተ መዓልቲ በቃ ተንኪፍኒ ጎይታ ከምዚ ገይሩ። ሽዑስ በቃ ክብሪ ኣምላኽሲ ዘይብጻሕ ክብሪ በቃ። በዚ በጺሐ ንእሽተይ ምቃል ፍልጠ ትብልሲ በዚ ኸዓ ካብኡ ዝበልጽ ነገር ትርኢ። በዚ ንእሽተይ ነገር ትፈሪ። ስለዚ የሕዋተይ ካብዚ ኣምላኽ እዚ ዝበልጽ ወላ ሓንቲ ኣማራጭ የብልናን። ዳዊት ከምኡ ሓቂ ኢሉ፣ "ካባኻስ ናበይ ክኸይደ?" ኢሎ። "ናበይ? ካባኻስ ናበይ እሞ ክኸይደ? ወላ መንገገባ ኣውፂአ ተነፈርኩስ ንስኻ ኣብኡ ኣለኻ" ኢሎ። ኣሜን ዶ? ፍቕሪ ኣምላኽ ሎማዓንቲ ብምልኣት ኣብ ውሽጥኹም ይምጻእ። በቃ ፍቕሪ ኣምላኽ ንሰብ ዘንብሮ ፍቕሪ ኣምላኽ እዩ። ኣሜን ዶ? ትፈልጡ ዲኹም? ንሰብ ዘንብሮ ገንዘብ ኣይኮነን። ንሰብ ዘንብሮ ትምህርቲ ኣይኮነን። ፍቕሪ ኣምላኽ በቃ። ፍቕሪ ኣምላኽ ተለካ ኣምላኽ ምሳኻ እናሰርሐ እዩ ዝነብር። በጌታ የሱስ ሎማዓንቲ ኮይኑልካ። የሱስ ጎይታ እዩ። ሳልሳይ፣ መንግስትኻ ትምጻእ። ትመጽእ መንግስቲ ኣላትና። ትመጽእ መንግስቲ ኣላትና። ንሕናሲ ተስፋናስ ኣብ ምድሪ ኣይኮነን። ትመጽእ መንግስቲ ኣላትና። ነቲ ጎንኻ ዘሎ ተስፋኻ ኣብ ምድሪ ኣይኮነን በሎ። ካብ ሰማይ በሎ። ትመጽእ መንግስቲ ኣላ። ትፈልጡ ዲኹም? ዋካሻ ካታካስ። ናይ 1000 ዓመት ንግስነት ጽበየና ኣሎ። ትፈልጡ? ትፈልጡ ዲኹም? ጽንጽዋይ ኣይኮነን። ክርስቶስ የሱስ ከም ንጉስ ኮይኑ ካብ ሰማያት ክመጽእ እዩ። ኣብ ተሰሎንቄ ብሊቀ መላእኽቲ ብበገና ምስ ሃረመ ምስ ተነፍሐሲ ንጉስ ነገስታት ኮይኑ ካብ ሰማያት ክመጽእ እዩ። ንሕና ንምቕባል ከኣኒ ክንጽበ ኢና። ሒዝና ከኣኒ ክኸይድ እዩ። ሽዑ ሶ መንግስትኻ ትምጻእ ኢሎም ከሎ ትመጽእ መንግስቲ ኣላ ኢሎም ዘሎ። ከምዚ ኮይንኩም ኣይትነብሩን ኢኹም። ሓንቲ መዓልቲ ካብ ሰማይሲ ትመጽእ መንግስቲ ኣላ። እቲ ኣብ ሰማይ ኣሎ ዘለኩም ኣቦኹምሲ ክመጽእ እዩ ናብዚ። መጺኡ ከኣኒ ሒዙኩም ንዓኹምሲ ክኸይድ እዩ። ስለዚ ንሕዳ ማይ ጋድ፣ ማይ ጋድ፣ ማይ ጋድ። ኣብ ተሰሎንቄ 4:18 ሓቂ ኣሎ? 4:18 ዘሎ። 4:16-18። ጎይታ ባዕሉ ብምንታይ ክመጽእ እዩ? ብናይ ካብ ሰማይ ክመጽእ እዩ። ምስ መላእኽቱ መጽእ እዩ። ዓለም ናራእቲ ክመጽእ እዩ። ሽዑ ንሕና ንምቕባል ካብ ምድሪ ሓፍ ክንብል ኢና። እቶም ዝሞቱ ኸዓ ቀዲሞምና ክትስኡ እዮም። ሽዑ ሒዝና ኸይድ እዩ። ንሓዋሩ ኸዓኒ ምስኡ ክንነብር ኢና። ክነግረኩም እየ። ክነግረኩም እየ። ኩላትና ንፈልጦ 1000 ዓመት ንግስነት ብዘይ ሕማም፣ ብዘይ ጭንቀት፣ ብዘይ መከራ፣ ብዘይ ጸበባ፣ ክፉእ ከይረኣና ምስ ኣምላክ ክንነብር ኢና። ኣብቲ ናይ ኣብርሃም መኣዲ ንዘለኣለም እናሰሓቕና፣ ኣይንሓምም፣ ሕክምና ኣይንኸይድ፣ ኣይንትንከፍ፣ ኣይንጭነቕ፣ ኣይንሽገር፣ ሕማቕ ኣይንርኢ፣ ሕማቕ ኣይንሰምዕ። ናይ 1000 ዓመት ንግስነት። ሰይጣን ኢልዎ ንግዜኡ እንታይ ክኸውን እዩ? ሰይጣን ንግዜኡ እንታይ ክኸውን እዩ? ክእሰር እዩ። ሰይጣን እንታይ ክኸውን እዩ? ንግዜኡ ክእሰር እዩ። ሽዑ ሰይጣን እንድሕር የለ፣ እቲ ምንጪ ሕማቕ ዝበሃል ብምሉኡ ካበይ ዝመጽእ? ካብ ሰይጣን ዝመጽእ። ሰይጣን ክሰርሕ ኣይክእልን፣ ተኣሲሩ ኣሎ። ሽዑ እታ ንግስነት ናይ ጎይታ ኣብ ምድሪ 1000 ዓመት እያ። 1000 ዓመት፣ ማይ ጋድ። ሎማዓንቲ ክጅምሮ በየስ ሎማዓንቲ ጸለኹልካ። በቃ ሎማዓንቲ ከምኡ ዓይነት ማይንድ ክህልወካ ሎማዓንቲ። ከምኡ ዓይነት መንፈስ ሎማዓንቲ ክህልወካ። ከምኡ ዓይነት ልቢ ሎማዓንቲ ክህልወካ። 1000 ዓመት በቃ መንግስትኻ ትምጻእ። መንግስትኻ ትምጻእ ማለት ሲ፣ ጎይታ ሲ ምስ መላእኽቱ ሲ መጺኡ ሲ ኣብ ምድሪ ሲ 1000 ዓመት ክገዝእ እዩ። 1000 ዓመት። ስለዚ ንዖም ክምህሮም ከሎስ መንግስትኻ ትምጻእ። ኢየሱስ ጎይታ እዩ። ነቲ ጎንኻ ዘሎ መንግስቲ ትመጽእ ኣላ በሎ። ትመጽእ መንግስቲ ኣላትካ በሎ። ፕሊስ። በጃኹም። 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 ከይንተርፍ። ካብ ዝኾነ ነገር ከይንዕንቀፍ። ኣዚና ሎሚ ንቃለሰሉ ግዜ እዩ። ኣዚና ገጽ ኣምላኽ እንደልየሉ ግዜ እዩ ሕጂ። እብለኩም ኣለኹም። ሰብ ንሓንቲ ሰዓት ወላ ወይ ንሓንቲ መዓልቲ ኣብ ጽቡቕ ቦታ ተቐሚጥካዮ ብዛዕባኡ ክዛረብ ሲ ሰለስተ መዓልቲ ወላ ወርሒ ክዛረብ ይኽእል እዩ፣ ምሽ? በቃ ኣብ ከምዚ ቦታ ኣትየ ክጥዕም መዓት እዩ ገለገለ። ካብኡ ጥዕም መንግስትኻ ትመጽእ ኣላ ሕጂ። ካብኡ ዝበልጽ መንግስቲ ትመጽእ ኣላ ሕጂ። ስለዚ ኣብቲ መንግስቲ ንዘለኣለም ምስ ክርስቶስ ኢሉ ኣብኡ ክንነብር ኢና። ካብዚ ዝበልጽ ነገር ወላ ሓንቲ የለን። ስለዚ ነዚ ነገር እዚ ምእንታን ክትወርስ ናበይ ትኣቱ ኣለካ? ናብ ጸሎት ኢኻ ክትኣቱ ዘለካ ማለት። That's why ንሃዋርያት መንግስትኻ ትምጻእ ኢልዎም። የሱስ ጎይታ እዩ። የሱስ ክርስቶስ ጎይታ እዩ። ኦኬ። ራብዓይ፣ ፍቓድካ ከምቲ ኣብ ሰማይ ከምኡ ድማኒ ኣብ ምድሪ። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። ኣብ ሰማይ ሲ ሓደ ነገር ኣሎ ማለት እዩ። ኣብ ሰማይ ሓደ ነገር ኣሎ። እንታይ ኣሎ? ጽቡቕ ነገር ኣሎ። ኣብ ሰማይ ሰናይ ነገር ኣሎ። ኣብ ሰማይ ዝሓይሽ ነገር ኣሎ። ስለዚ ፍቓድካ ከምቲ ኣብ ሰማይ ከምኡ ድማኒ ኣብ ምድሪ ይኹን። ልክዕ ከም ናይ ሰማይ ናብራ ሲ ኣብ ምድሪ ምእንታን ክንሉ ፍቓድካስ ከምኡ ይኹን። በጌታ የሱስ ሎማዓንቲ ባርኸኩም ኣለኹ። በቃ ሎማዓንቲ በጌታ የሱስ። በቃ ኣነሲ ኣብ ውሽጢ ሓጎስ መላ ኣሎ። ኣሜን። ሓጎስ መላ ሎማዓንቲ ባርኸካ ኣለኹ። ብናይ ሓጎስ መንፈስ ሎማዓንቲ ባረኩ። ኣሜን። ፍቓድካ ሲ ከምቲ ኣብ ሰማይ። ኣብ ሰማይ ፍቓድ ኣምላኽ እንታይ እዩ? ሰናይ። ፍቓድ ሰማይ፣ ኣብ ሰማይ ፍቓድ ኣምላኽ እንታይ እዩ? ጽቡቕ። ዝሓይሽ ነገር። ምሽ ከምኡ ሓቀይ ኢሎ፣ ኣነ ዝሓስበኩም ሓሳብ ዝፈልጦ እየ። ሰናይ፣ ጽቡቕ። መፈጸምታ ከዓኒ ዘለዎ። ጀሚሩ ኣምላኽ ኣይገድፍን። ስለዚ ኣብ ሰማይ ጽቡቕ እንድሕር ኣሎ ኮይኑ ሲ፣ ኣብ ምድሪ ከዓኒ ከምቲ ኣብ ሰማይ ከምኡ ከኣ ኣብ ምድሪ ፍቓድካ ይኹን። የሱስ ክርስቶስ ጎይታ እዩ። ዓው ኢልካ ኣሜን በለኒ። ክነግረኩም ሎማዓንቲ ልዕሊ ሰብኣይ ጎይታ ይጽበቕ። ልዕሊ ሰበይቲ ጎይታ ይጽበቕ። ልዕሊ ገንዘብ ጎይታ ይጽበቕ። ልዕሊ ትምህርቲ ጎይታ ይጽበቕ። ልዕሊ ማንም ጎይታ ይጽበቕ። ስለዚ ፕሊስ ንጎይታ ምስ ማንም ካብ ሎማዓንቲ ከይተመዓያርዎ። እሱ ኣይመዓያረይን እዩ ምስ ዝኾነ ነገር። ምስ ዝኾነ ነገር ኣይመዓያረይን እሱ። ኣይመዓያረይን እሱ። ክብሪ ንኣምላኽ ይኹን። ኣሜን። ስለዚ ፍቓድካ ከምቲ ኣብ ሰማይ ከምኡ ድማኒ ኣብ ምድሪ ይኹን። ኣብ ሰማይ ከመይ እዩ? ከመይ ኣሎ ሰማይ? ኣብ ማቴዎስ 22:30። ኣብ ትንሳኤ ከም መላእኽቲ ኣምላኽ ኣብ ሰማይ ደኣ እምበር ኣይትእትዉን ኣይተኣታትዉን ኢኹም። ኣብ ሰማይ ከመይ ኢኹም? ከም መላእኽቲ ኣምላኽ ደኣ እምበር። ዝክሮ ኢኹም ሓቀይ ምሽ? ዝክሮ ኢኹም። ዝክሮ ኢኹም ትምህርቲ? ሰደቃውያን መጺኦም ምስ ሓትዎ እዩ ሓቀይ ምሽ? ሰደቃውያን ሲ ንጎይታ ምስ ሓትዎስ ሓንቲ ሰበይቲ ነይራስ በኹራ ኣትይዋ ሽዑ ከምዚ ኮይና፣ ሽዑ ከምዚ ኮይና፣ ሽዑ ከምዚ። ብትንሳኤ ሲ ሰይቲ መን ትኸውን እያ ሓቀይ ኢሉ? ሰይቲ መን ትኸውን እያ ኢሎም። እንታይ ኢሎም ሽዑ ጎይታ? ብምጽኣት ሲ፣ ብትንሳኤ ሲ ከም መላእኽቲ ኣምላኽ ደኣ እምበር ኣይትእትዉን ኣይትኣትዉን ኢኹም። ክብሪ ንኣምላኽ ይኹን። ከም መላእኽቲ ኣምላኽ ኢኹም ትነብሩ። ስለዚ ፍቓድ ኣብ ሰማይ እንድሕር ደኣ ከም መላእኽቲ ኣምላኽ ትነብር ኮንካ ሎማዓንቲ ኣብዚ ኢኻ ትጅምሮ። ኣሜን ዶ? ከም መላእኽቲ ኣምላኽ ኢኹም ትነብሩ ኢሎም። ከም መላእኽቲ ኣምላኽ ደኣ እምበር ሽዑሲ ኣይትእትዉ ኣይትኣታትዉን ኢኹም። ኣብ ሰማይ ሰብ ክነብር ከሎሲ ከም መልኣኽ ኣምላኽ እዩ ዝነብር። ኣንታ ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ሎሚ እስከ በል። ንዓይ ዝረኣየ ንኣምላኽ ክርኢ። ኣይትፍራሕ ኣጆኻ። ኣይትፍራሕ ኣጆኻ። ጃስቲፊኬሽን ሎማዓንቲ ቅድስና ኣምላኽ ንህይወትካ ሎማዓንቲ ክልውጦ እዩ። ሓደ ታሪኽ ሎማዓንቲ ኣብ ህይወትካ ክስራሕ እዩ። ሓደ ኣገራሚ ታሪኽ ኣብ ህይወትካ ሎማዓንቲ ኣምላኽ ክሰርሕ። ኣሜን ዶ? ትፈልጡ ዲኹም እግዚኣብሔር ታሪኽ ምስራሕ ልማዱ እዩ። ታሪኽ ምስራሕ ልማዱ እዩ። እግዚኣብሔር ክነግረካ ብዘይጠቅም ሰብ ይሰርሕ። ወላ ሓንቲ ብዘይብሉ ይሰርሕ እግዚኣብሔር። ሎማዓንቲ በጌታ ብየሱስ ትንሳኤ ይኾነልካ ሎማዓንቲ። ኣንታ ብሰብ ትጸረፍካ፣ ብሰብ ተዋረድካ ሎማዓንቲ መዓልትኻ እዩ። ብሰብ ተዋረድካ፣ ብሰብ ትጸረፍካ ሎማዓንቲ መዓልትኻ እዩ። ካልኣይ ኣብ ሰማይ እንድሕር ደኣ ፍቓድ ኣምላኽ እንታይ ምዃኑ ፈሊጥካ ኣብ ምድሪ ትነብሮ እሱ እዩ። ኣሜን። ሓንቲ መዓልቲ ዮሃንስ ኣብ 5:5 ራእይ እንታይ ኢሉ መሲልኩም? ኣነ ሓውኹም ዮሃንስ ንሰማይ ከይደ ምስ ተዛረበ ኣብኡ ሲ ሸውዓተ ማሕተም ትገበሮ ዝተዓጸወ ደብዳቤ ምስ ረኣኹ እንታይ ገበርኩ? ዓው ኢልካ፣ ዓው ኢልካ ኣልቀስኩ፣ በኸኹ። ኣብ ሰማይ ብኽያት ኣይፍቀድን እዩ። ኣንታ ዓው ኢልካ ኣሜን በለኒ። ኣብ ሰማይ ሲ ሽዑ መልኣኽ መጺኡ እንታይ ኮንካ ኢሎስ ክበኪ ጸኒሕዎ። ይብለሎስ ከምዚ ከምዚ ኣብ ሰማይ ምብካይ ኣይፍቀድን እዩ። ብራዘር፣ ኣብ ሰማይ ምብካይ፣ ኣብ ሰማይ ምብካይ፣ ኣብዚ ኸኣ ምብካይ። ሎማዓንቲ በጌታ ብየሱስ ንብዓትካ ሎማዓንቲ ይደረስ። ሎማዓንቲ ሰሓቕ ደኣ እምበር ብኽያት ሎማዓንቲ ኣብ ቤትካ ኣይመጽእን እዩ። ሰሓቕ ደኣ እምበር ኣብ ህይወትካ ሎማዓንቲ ብኽያት ኣይመጽእን እዩ። ኣሜን ዶ? ካብ ሎሚ እስከ በል። ኣይበኪን እየ እስከ በል። እንዳሰሓቅኩ ክነብር እየ። ፍቓድ እግዚኣብሔር ኣብ ሰማይ እንድሕር ደኣ ኣብ ምድሪ ከምኡ ኮይኑ ይነግረካ ኣሎ። ዮሃንስ ምስ ከደሲ እንታይ ገይሩ? እዚ ኩሉ ክብሪ እናረኣየስ ሓንቲ ማሕተም ተዓጽያ ምስ ረኣየስ ክበኪ ጀሚሩ። ተበለሲ፣ ነዚ ክፈትሖ ዝኽእል ስለ ዘየለሲ በኪ ኣለኹ። መን ኢልካ? ናይ ይሁዳ ኣንበሳ፣ ሱር ዳዊት፣ ሞይቱ ዝነበረ፣ ካብ ሙታት። ኣንታ ኣሜን ዶ? ኣሜን ዶ? ጉዳየ እስከ በል። ሎሚ እስከ በል። ተፈትሐ። ፈጺሙ እስከ በል። ተዓጽዩ ኣይተርፍን እዩ። ኣይተርፍን እዩ። ኣምላኽ ምስክረይ፣ እንድሕር ደኣ እሱ የብክየካ ኣሎ ኮይኑ ሎማዓንቲ ክፍታሕ ይብለካ ኣሎ። ኣሜን። ክፍታሕ እዩ ሎማዓንቲ። ሎማዓንቲ I prophesy። እግዚኣብሔር ኣብ ዘይከኣል ነገር ሎማዓንቲ ይስራሕ በጌታ ስም። ኣብ ዘይከኣል ነገር በቃ። ኣብ ዝኸበደ ነገር ኣምላኽ ሓቂ ምዃኑ፣ ኣምላኽ ጽድቂ ምዃኑ ሎማዓንቲ ክረአ ምእንታን ኣብ ዘይከኣል ነገር ሎማዓንቲ በኢየሱስ ስም። Praise God. Praise God. Praise God. የሱስ ጎይታ እዩ። ስለዚ ዮሃንስ ሽዑስ ኣፉ ሒዙ፣ ኣፉ ሒዙ። ኣንታ ስቕ ኢልና ባይና ኣብቲ ምድሪ ኮይና ንበኪ ኔርና። ምክንያቱ ሞይቱ ኣይኮነን ከይዱ። ሞይቱ ኣይኮነን ከይዱ፣ ተነጢቑ እዩ። ድሕሪ ዮሃንስ መጺኡ ወላ ኣብ ዘይቲ እትውዎ ኣይበኪን እዩ። ኣሜን ዶ? ዮሃንስ ሽዑ ወላ ኣብ ዝፈልሐ ዘይቲ እትውዎ ሲ ኣይበኪን እዩ። እንዳሰሓቐ እዩ ዝኣቱ። ኣሜን፣ ኣሜን፣ ኣሜን። ሎማዓንቲ ዝፈልሐ ዘይቲ ንሰሓቅካ ክኸውን እዩ። ሎማዓንቲ ምውቕ ዝበለ ነገር ንሰሓቅካ ክኸውን እዩ። ሽግራት ሎማዓንቲ ንሰሓቅካ ክኸውን እዩ። ነገራት ሎማዓንቲ ኣይ! ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ማለት ናይ ሰማይ ናብራ ንበር ማለት እዩ። ናይ ሰማይ ህይወት ንበር ማለት እዩ። ኣሜን ዶ? ኣሜን ዶ? ኣሜን፣ ኣሜን። ኣንታ ሰብ ሎማዓንቲ ሓደ ስጉምቲ ዝስጉም ኣሎ። ኣሜን። ሓደ ስጉምቲ ዝጅምር ሰብ ኣሎ ማእኸልና ሎማዓንቲ። ሓደ ስጉምቲ በቃ ናይ ምውፃእ ግዜ ይኸውን ሰብ ኣሎ ማለት። ክርስቶስ ናይ ለውጢ ኣምላኽ እዩ። ኣብ ሓደ ቦታ ምቕማጥ ኣይፈቱን እዩ ኣምላኽ። ግዜኻ ኣይተእተት ብራዘር። ሎማዓንቲ ስጉምትኻ ጀምሮ። ስጉምትኻ ሎማዓንቲ ጀምር እዮ። ዕንክሊል ኣይትበል ሎማዓንቲ። ሰባት መፂኦም ደሃይካ ገብሩ ኣይትፀበ ሎማዓንቲ። ውፃእ ሎማዓንቲ ኪድ በቃ። የሱስ ጎይታ እዩ። ፍቓድካ ከምቲ ኣብ ሰማይ ከምኡ ድማኒ ኣብ ምድሪ ይኹን። ፍቓድካ ከምቲ ኣብ ሰማይ ከምኡ ድማኒ ኣብ ምድሪ ይኹን። መን ኣሎ ኣማኒ ኣብዚ ጉባኤ? መን ኣሎ ኣማኒ ኣብዚ ጉባኤ? ሎማዓንቲ በጌታ ብየሱስ ኣእዳውካ ቅብኣት ይምላ ሎማዓንቲ። ናይ መላእኽቲ ስራሕ ሎማዓንቲ ስራሕ ብኣኻ። ንብዙሓት ድኹማት ሎማዓንቲ ምጽንናዕ ኹን። ንብዙሓት ሽጉራት ሎማዓንቲ ምትሳእ ኹን ሎማዓንቲ። ኣምላኽ ምስክረይ ካብ ሎማዓንቲ ታሪኽ ሎማዓንቲ ክስራሕ ይባኻ። ታሪኽ ክስራሕ ይባኻ እብለካ ኣለኹ። ታሪኽ ክስራሕ ይባኻ፣ ኣሜን። ታሪኽ ክስራሕ ይባኻ ሎማዓንቲ። እንድሕር ደኣ ትሰምዐኒ ኣለኻ ኮንካ፣ ካብ ሎማዓንቲ ዘይድገም ክርስትና ኣብ ህይወትካ ይጅመር። ዘይድገም ክርስትና በቃ። ዘይደኽመሉ፣ ዘይትጭነቐሉ፣ ዘይትናወጸሉ፣ ዘይትፈርሐሉ፣ ዓንቀፍቀፍ ዘይትብለሉ ክርስትና ሎማዓንቲ ኣብ ህይወትካ ሎማዓንቲ ክጅመር ይብለካ ኣለኹ። የሱስ ጎይታ እዩ። የሱስ እስከ በል። ኣሎ እስከ በል። የሱስ እስከ በል። ኣሎ። የሱስ ኣሎ። ስለዚ ካብ ሎማዓንቲ ከምቲ ኣብ ሰማይ ናይ እግዚኣብሔር ሲስተም ዘሎ ኣብ ምድሪ ከዓ ከምኡ ዓይነት ሲስተም ዘሎ ካብ ሎማዓንቲ ክንጅምሮ ኢና። ኣሜን። ክብሪ ንኣምላኽ ይኹን። ሓምሻይ፣ ናይ ዕለት እንጀራና ሎሚ ሃበና። ናይ ምንታይና? እዚ ኣምላኽ እዚ እኮ ፍሉይ ኣምላኽ በቃ። ፍሉይ ኣምላኽ እዩ። ሎሚ ኣይትእክብን ኢኻ፣ ሕራይ? ኣይትእክብን ኢኻ ሎማዓንቲ። ኣይትእከብን ኢኻ። ኣይትእክብን ኢኻ። ባንኪ ኣይትእቱን ኢኻ ሎማዓንቲ። ትነብሮ ናብራ ግን ከርእየካ እየ ሎማዓንቲ። ከመይ ክትነብር ኢኻ ግን ክነግረካ እየ ሎማዓንቲ። ባንኪ ምእታው ጽቡቕ እዩ። ካብኡ ዝበልጽ ነገር ግን ኣሎ። ኣሜን። ካብኡ ዝጽበቕ ነገር ግን ኣሎ ሎማዓንቲ። ክነግረካ እየ፣ ክብሪ ንኣምላኽ ይኹን። ሎማዓንቲ እንድሕር ደኣ 5,000 ሃሊካ፣ 5,000 ካብ ሰማይ ይመጽእ። ካብ ባንኪ ኮንካ ተምጽኦ። ኣሜን ዶ? ሎማዓንቲ ገለ ነገር ክግዛእ ተሎ ካብ ሰማይ ይመጽእ። ምክንያቱ እንታይ ኢሎም? ናይ ዕለት እንጀራና፣ ናይ ሎማዓንቲ ዝኸውን ነገር፣ ንዓና ዘድሊ ነገር ሲ ሃበና። ይኽእል እግዚኣብሔር? ይኽእል እግዚኣብሔር? ዓው ኢልካ ይኽእል እግዚኣብሔር? ይኽእል እግዚኣብሔር? የሱስ ጎይታ እዩ። ኣብ ዘጸኣት 16:4 ከምዚ ኢልዎም፣ ኣነ እግዚኣብሔር ኣምላኩም ኢሎ ንሙሴ። እንጀራ ምስ ዘለኹም ሲ ካብ ሰማይ እንጀራ ይሃብኩኹም እንደ ኢሎም። ናይ ዕለት እንጀራ። እንታይ ኢሎም? ኣነ ሲ ካብ ሰማይ ሲ ማና ይሃብኩኹም እንደ፣ እንጀራ ሲ ኣይሃብኩኹም እንደ። ከማን ሲ ኢሎም ሽዑ። እቲ ማና ምስ ሃብኩኹም ሲ ኣይትግበሮ፣ ኣይትሕድርዎ። ኣብ ንጎ ንጎ እየ ዝበኩም፣ ሓድሽ ሓድሽ እየ፣ ኣታ ሎማዓንቲ ኣማኒ ሰብ ኣሎ ይብለካ ኣለኹ። ኣማኒ ሰብ ኣሎ ሎማዓንቲ፣ ኣምላኽ ምስክረይ፣ ንጎ ንጎ ገለ ነገር ክኽፈተልካ እዩ። ኣሜን። ንጎ ንጎ፣ ገሓት ገሓት ሲ ገለ ነገር ክፍጠር። ኣሜን። ደቂ እስራኤል ደቂሶም ሓዲሮም ንጎ ንሕ መጺኦም ሲ ጎባቢኦም ብምሉእስ ማና መልእ። ዝኣከበ ኣየትረፈ፣ ገለ ከኣ ኣይጎደሎ። ኣሜን ዶ? ስለዚ እግዚኣብሔር ኣምላኽ ከምዚ ኣላማሚድካ ናትካ ባንኪ ኣብ ሰማይ ዝኸውን። ከይጠሚ ዝፈርሕ ሰብ ኣሎ ማእኸልና? ከይጠሚ፣ ከይስእን ዝፈርሕ ሰብ ኣሎ ማእኸልና? ኣምላኽ ምስክረይ ሎማዓንቲ እምነት መቕለካ ኣለኹ። ኣነ ምስኣን እፈልጥ፣ ምርካብ እፈልጥ እየ። ኩሉ እፈልጥ እየ፣ ክብሪ ንኣምላኽ ይኹን። ንኣምላኽ ጽቡቕ ገይረ ዝፈልጦ። ሎማዓንቲ ብየሱስ ባርኸካ ኣለኹ። ኣምላኽ ምስክረይ፣ እዚ መንፈስ እዚ ሎማዓንቲ ኣብ ውሽጥኻ ተኣትዩ ወሃቢ ክትከውን ኢኻ። ኣለቃሒኻ ትኸውን፣ ኣሜን። ከምዚ ማለት ሲ ንጎ ሲ፣ ንጎ ንጎ እግዚኣብሔር ሲ ጊሓት ጊሓት ገለ የላምደካ በቃ። ጊሓት ጊሓት፣ ንጎ ንጎ ሲ፣ ገለ ነገር ክትገብር ሲ የላምደካ። ስለዚ ናይ ኣምላኽ ሰብ ብቐዳማይ ከምኡ ሓቂ መን ያትብሉ ነይራኹም? ኮራኹራ ኣናብስ ሓቂ ክትንርኪ፣ ኮራኹራ ኣናብስ ይስእኑን ይጠምዩን። ሓቂ እቶም ናይ ኣምላኽ ዝጽበዩ ግን ዘርኦም ኮቶ ተደርቢ ገለ ገለ ትብል ጽሑፍ ኣሎ ሓቂ። ስለዚ ሎማዓንቲ እግዚኣብሔር ናይ ዕለት እንጀራና ሃበና ማለት ኣብ ጸጽባሕ እግዚኣብሔር ንዓና ዘዳለዎ ጽቡቕ ነገር ኣሎ ማለት እዩ። ኣሜን ኣሜን። ክብሪ ንኣምላኽ ይኹን። ከምዚ ሪኣ ኣለዎ በዚ መስርዕ እዚ ሰማይ ዝኽፈተሉ ሰብ ኣሎ። ኣሜን። በዚ መስርዕ እዚ ሰማይ ዝኽፈት ኣሎ። ስፔሻሊ ፋይናንሳዊ በረኸት ዝኽፈት ነገር ኣሎ። በዚ መስርዕ እዚ ቅብኣት ሪኣ ኣለኹም። ፍሉይ ቅብኣት ክፈስ ከሎ ሪኣ ኣለኹም። በዚ መስርዕ እዚ ከዓ ጽንዓት ሪኣ ኣለኹም። ብርትዐ ደው ምባል ሬዚስታንስ ሪኣ ኣለኹም። ኣሜን። ስለዚ እንታይ ከም ተብልዑ፣ እንታይ ከም ትኽደኑ ሲ እንታይ ትግበሩ? ኣይጨነቑ። ናይ ሰማይ ኣቦኹም እንታይ ክገብረልኩም እዩ? ይሓስበልኩም እዩ። እንታይ ክበልዕ እየ ኣይትበል። እንታይ ክሰትየ ኣይትበሉ እዩ፣ ሓቀይ እዩ። ናይ ሰማይ ኣቦኹም ሲ እንታይ ክገብረልኩም እዩ? ብዛዕባኹም ሲ እንታይ ክገብር ይሓስብ እዩ። ስለዚ እንታይ ንበልዕ፣ እንታይ ንሰትይ ኢልኩም ኣይጨነቑ። ማቴዎስ 6:31 ኣለኩም። ክብሪ ንኣምላኽ ይኹን። ሻድሻይ፣ ንሕና ዝበደልናዮም ከም ዝሓደግናሎም በደልና ሕደገልና። እንታይ ግበረልና? በደልና ሕደገልና። ሕጂ ኣብዚ ከም ናይ ኣምላኽ ሰብ ምስ ሰብ ጉዳይ የብልካን። ሕጂ ኣብዚ ከለኻ፣ ኣብዚ ከለኻ ሕጂ ምሕረት ግበር። ኣሜን። ትፈልጡ ዲኹም ሓደ ሓደ ግዜ ከይንባረኽ ዝገብረና? ኣብ ልብና ቂምታ፣ ኣብ ልብና ባእሲ፣ ኣብ ልብና ንኣምላኽ ዘየኽብር ነገር ንሕዝ እሞኒ ኣምላኽ ምሳና ከይሰርሕ እንታይ ይገብሮ? ይዓጽዎ። ስለዚ ቀልጢፍካ እንታይ ትገብር ኣለካ? ምስ መባእስትኻ ዘለካ ነገር ክትውድእ ኣለካ። ክትውድእ ኣለካ። ሕጂ እንዳተዛረብኩ ከለኹ ሕሰቡ። እንዳተዛረብኩ ከለኹ ሎማዓንቲ እንታይ ግበሩ? ሕሰቡ። ሕሰቡ ሎማዓንቲ። ንሕና ዝበደልናዮም በደሎም ከም ዝሓደገሎም በደልና እምበር በደልና ሕደገልና። ዝክሩ እዮም ሓደ መዓልቲ መስኪርኩም ነይረ ኣብዚ። መስኪርኩም ነይረ ኣብዚ። ቅድሚ ናብ ዕዮ ምእታወይሲ ንሓደ ሰብ ማራ ብፉእ ኣብ ልበይሲ ሒዘሉ፣ ቂምታ ሒዘሉ። መተዓቢተይ ገለ። ብፉእ በቃ ብከቢድ ነገር። ሽዑ እንታይ ኢሉ ጎይታ ከይድካ ምሕረት ግበረሉ ኢሉኒ። ኣነ ኢለ እወ ኺድ ኢሉኒ። ከም ናይ ኣምላኽ ሰብ ኪድካ ግበረሉ። ምክንያቱ ንሓደ ብሉጽ ነገር ጸዊዐካ ኣለኹ ኢሉኒ። ደሓር ዳጎየ ከይደ ደልየ ረኺበዮ። ደልየ ረኺበሲ ምሕረት ግበረለይ ኢለ። እሱ እኳ በዲልኒ። ማራ በደል ከማን ሕማቕ በደል በዲልኒ። ምሕረት ግበረለይ ገለ ኢለ ሰንቢዱ። ኣነ እንደ ገለ ገለ ኢሉ። ደሓን ኖ፣ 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 ምሕረት ግበረለይ። እግዚኣብሔር ኣምላኽ ከምኡ ስለ ዝበለኒ ዓለማዊ ምሕረት ግበረለይ ኢለዮ፣ ሕራይ በቃ ተሓዘለይ ኢሉ ሓቂፉ ስዒምኒ ገለ መለ ገለ ወዲና። ከይረሲ ትፈልጡ ዲኹም? ድሕሪ ሰለስተ መዓልቲ ሞይቱ። ድሕሪ ሰለስተ መዓልቲ ሞይቱ፣ በቃ ሞይቱ። ሽዑ እንታይ ኢልኒ ጎይታ? ይቕረ ከይበለልካሉ ሞይቱ ነይሩ ተኾንሲ ተሓታቲ ኢኻ ስኻ ኢልኒ። ኣንደርስታንድ? ከመይ ኢሉ መጺኡ ኾና ረሲዐዮ ክንደይ ግዜ ገይሩ እኮ ላጸለኹ ከለኹ እስኪ ምሕረት ግበረሉ ኢሉ። ሎማዓንቲ ግዜ ከለኩም ግዜ ኣይትጸበዩ፣ ምሕረት ግበሩ። ንዝበደሉና ምሕረት ከም ዝገበርና ምሕረት ግበረልና ማለት እንድሕር ደኣ ምሕረት ትፈልጥ ኮንካሲ ናይ ምሕረት ሰብ ተኾንካ ምስ ዝኾነ ሰብ ይሮምዋ። ክርስትያን እናተሃረመ እናተጸረፈ እዩ ዝነብር። ንክርስቶስ ንሕር ጸሪፎሞ ካብኡ ትበልጽን ኢኻ ስኻ። ከምኡ ኢሉ ቃል ኣምላኽ ንዑ እኳ ብኤል ዘየብልካ በልዎስ ንዓኹም ዳ ክንደይ። ስለዚ ምስ ዝኾነ ሰብ ቂምታ ክትሕዝ የብልካን። ቂምታ ማለት ሰማይ ዝዓጹ ጸላኢ እዩ። ትፈልጡ እዮም ሓደ ግዜ ጴጥሮስ ናብ ጎይታ መጺኡ። ጎይታ ኸኣ ይምህሮም ነይሩ። ኣብ ማቴዎስ 18:21 ጎይታሲ ይምህሮም ነይሩ። ምጽእ ኢሉ በደል ዝበደልኩም መሓርሎም፣ ገለ መለ ግደፍሎም፣ ገለ ኢሉ ምሂርዎም። ሽዑ ጴጥሮስ ምጽእ ኢሉ ሓወይሲ ተበደለኒ ሸውዓተ ግዜ ይቕረ ተበልኩሉስ ይኣኽሎ ኢልዎም። መን ሸውዓተ ግዜ ኢልካ ኢሎ? 70 ግዜ ሸውዓተ። ክንደይ ማለት እዩ? 490 ሓቀይ? ንዓመሲ ሓንትን ገለን መለን ማለት እዩ። ሓንትን ንመዓልቲ ሓንትን ገለን ማለት እዩ። ሓቀይ? ዓመት ክንደይ እያ? 365 ሓቀይ ምሽ? 490 ንመዓልቲ ሲ ምሕረት እናገበርካ ኸይድ ማለት እዩ። ኣሜን። ንመዓልቲ ኣሜን ዶ? ኣነ ቅድሚ ሕጂ ገይረሉ እኒ ሕጂ ኣይገብረሉ እኒ ዝበሃል ነገር የለን። 70 ግዜ፣ 70 ግዜ ሸውዓተ እምበር ትገብር። ኣሜን ዶ? ስለዚ ኣብ ሰማይ ትነብር ኣቦና ኢልካ ወዲኻ ንሕና ዝበደሉና በደሎም ከም ዝሓደግናሎም በደልና ሓደገልና። በደልሲ እናተሓዳደግካ ኢኻ ትነብር ማለት እዩ። ኣሜን ዶ? ክትጽሊ ከለኻ መጀመርታ ትገብሮ ከምኡ ኩለል ኢኻ ብኣፍካ ተዛረብካዮ። ንሰብ ዝጎድእ፣ ንሰብ ዘይረብሕ፣ ንሰብ ዝሕረቕ፣ ንሰብ ዘጉይ ነገር ተሎ ምሕረት ሕተት። ጎይታ ምሕረት ግበረለይ በሎ። መጀመርታ ጸሎተይ ሲናይ፣ መጀመርታ ጸሎተይ ቅድሚ ዝኾነ ደም የሱስ የጽውዕ። ጎይታ ዝበደልኮ በደል ተሎ፣ ዝዓመጽኮ ሰብ ተሎ፣ ከይተረድአኒ ኣብ ገለ ንድሕር ኣትየ፣ ልበይ ፍለጥ፣ ውሽጢ ከኣኒ መርምር። ስለዚ ምሕረት ግበረለይ እየ ዝብል። ኣሜን ዶ? ኣሜን ዶ? ስለዚ በደል ከይህልወና ሓደ ሓደ ግዜ ከይተረድአና ዳኸድና ከለና ሰብ ንሃርም ኢና። ከይተረድአካ ምሽ ሓቀ? ንምንታይ ዘይትንሳሕ? ንምንታይ ንኣምላኽ ምሕረት ትሓቶ? ምክንያቱ እሱ መሓሪ። ንስኻ መሓሪ ትኮን ኣለካ። ኣሜን ዶ? ስለዚ ንሕና በደሎም ክንሓደግናሎም ንስኻ ከኣኒ በደልና ሕደገልና። መወዳእታ መንግስትን ሓይልን ክብርን ንዘለኣለም ኣለም ናትካ እዩ እሞኒ። ኣሜን። መንግስቲ ናይ መን እዩ? ክብሪ ናይ መን እዩ? ናትካ እዩ እሞኒ ንዘለኣለም ኣለም። ኣሜን። ክብሪ ንኣምላኽ ይኹን። መንግስቲ ዘለዎ ኣምላኽ፣ ክብሪ ዘለዎ ኣምላኽ ኢና ነምልኽ። ኣሜን። ክብሪ ዘለዎ ኣምላኽ፣ መንግስቲ ዘለዎ ኣምላኽ ኢና ነምልኽ። ኣሜን ዶ? መንግስትን ክብርን ዘለዎ ኣምላኽ ኢና ነምልኽ። ሰይጣን ኣብ ቃል ኣምላኽ እንታይ ተባሂሉ ኣሎ? ገዛ እዛ ዓለም እዚኣ መንግስቲ ናቱ ከም ዘለዎ፣ ስልጣን ናቱ ከም ዘለዎ፣ ብክብሪ ክነብር እንታይ ትገብር? ትቃለስ። ኣብ ሰማይን ኣብ ምድርን ግን ስልጣንን መንግስትን ዘለዎ እግዚኣብሔር ኣምላኽ እዩ። ኣብ ማቴዎስ 4:8 ከም ዝብል ቃል ኣሎ። ዲያብሎስ ከም ብሓድሽ ናብ ኣዝዩ ነዊሕ ከረን ወሲዱ መንግስታትን ኩሉ ዓለም ክብርታትን ኣርኣዮ እሞ ፍግም ኢልካ እንተሰገድካለይሲ እዚ ኩሉ ክህበካ እየ። ሽዑ የሱስ ንእግዚኣብሔር ኣምላካ ስገድ፣ ንዑ በይኑ ድማኒ ተገዛእ ጽሑፍ ኣሎ እሞ ኪድ ረሓቕ ሰይጣን በሎ። ተዋጋእ። ክብሪ ንኣምላኽ ይኹን። ውግእ እዩ ኸዓ እዚ። ኣሜን። መንግስቲ ስልጣን ናይ መን እዩ? ናይ እግዚኣብሔር እዩ። ስለዚ ጎይታ የሱስ ክርስቶስ ኣብ መከራ መጸ። ድሕሪ 40 መዓልቲ ለይትን መዓልትን ጸሎት ሰይጣን መጺኦ ናይ ወሲዶ ናብ በሪኽ ቦታ መንግስታትን ክብርታትን ብምሉእ ኣርእሲ እዚ ኩሉ ናይ መን እዩ? ናተይ ኢሎ። ፍግም ኢልካ ሰጊድካለይሲ እዚ ኩሉ ክህበካ ኢሎ። ሃያ ካሳ ካሳ። ጎይታ መንግስትን ክብረትን ናይ መን ምዃኑ ይፈልጥ እዩ። ምሂርዎም ኣሎ። መንግስትን ክብሪ ናይ መን እዩ? ናትካ እዩ እሞ ኣሜን ኢሉ ወዲኡ። ትውዳእ ከላ ባያ ትውዳእ። ሰይጣን ክረሓቕ ካባይ። መንግስቲ የብልካ፣ ክብሪ የብልካ። መንግስትን ክብርን ሲ ናይ ጎይታ እዩ፣ ናይ እግዚኣብሔር እዩ። ስለዚ ብዘንጸባርቕ ነገር፣ ብጽቡቕ ዝመስል ነገር ልብኻ ምእንታን ከይስለብ ክትጥንቀቕ ኣለካ። ሰይጣን ኮስሞቲክ፣ ጽቡቕ ዝመስል ነገር፣ ንልብኻ ዝስሕብ ነገር፣ ካብ ኣምላኽ ዘዘንብል ነገር እናምጸ እዚ ክህበካ እዩ ዝብለካ። በጃኹም ኣላልዮ ሎማዓንቲ፣ ኣላልዮ ሎማዓንቲ። ሓደ ግዜ ናብ ሓደ ሓው ከይደ ክጽልየሉ ጸዊዕኒ ሲ ናይ ኣምላኽ ሰብ ኢልኒ። ናይ ኣምላኽ ሰብ ኢኻ፣ ጅግና ናይ ኣምላኽ ሰብ እዩ። ትማሊ ሲ ሓንቲ ሰበይቲ መጺኣስ 130 ሽሕ ሂባትኒ ኢልኒ። 130 ሽሕ ናቕፋ ሂባትኒ ኢልኒ። ኣይቀበለከን እዮም ሰደየ ኢለ ኢልኒ። ኢለሲ ኣብቲ ውሽጢ ሲ ጸገም ነይርዎ ኢልኒ፣ ሽግር ነይርዎ ኢልኒ። ኣነ ዝረኣኽዎ ሽግር ነይርዎ ኢልኒ። እንታይ ነይሩ ኢለስ ተደገመ ድግምቲ ነይርዎ ኢልኒ። ንዓይ ንምውቃዕ፣ ቅባቴ ንምውቃዕ፣ ጸጋይ ንምውቃዕ፣ ዕየይ ንምጉዳል ደምጾ ኢሉ። ሕጂ ኣነ ከምኡ ዓይነት ኤክስፐሪንስ ኣይነበረን። ዋ እንታይ ክትብለላ እሞ ጽልየሉ ገለ ኢለና ብኮስሞቲክ ናይ ዓለም ህይወተይ ቅባቴ ናብ ዋጋ ዕዳጋ ኣትኒ ኢልኒ። ኣይ ናይ ዓቢ እዚ ገንዘብ ዓቢ ዋላ ናይ እቲ እግዚኣብሔር ዝዳለወሉ ክቡር ነገር ርእይዎ ኣላልይዎ። ኣነ ምተቐበልክዎ ነይረ ሒዘ ይሞትኩ። ገሪምን በቃ ሰንቢደ። እሞ ኣብ ሽግር እዩ ዘሎ፣ እሞ ኣብ መከራ እዩ ዘሎ። ናይ ኣምላኽ ሰብ ትፈልጡ ትኾኑ እያ። መጻሊት እያ ናይ ኣምላኽ ሰብ ሰሚዓቶ ትኾን እያ ታሪኽ። ድሓር ድሕሪ ንራኸብ እሞኒ ከምኡ ዓይነት ህይወት ብኸመይ ይነብር ከኣ ይገርመኒ። ብኸመይ ይነብር ናብርኡ ገለ ከኣ ኣገራሚ ናብራ እዩ። ወላ ሓንቲ የብሉን፣ ዝብላዕ የብሉ፣ ዝስተ የብሉ። ግን እግዚኣብሔር ብተኣምራት ዘንብሮ ፈጺሙ ምስ ሲስተም ናይ ዓለም ምስ ሲስተም ናይ ጋንንቲ ዘይሓብር። ኣሜን ዶ? ዝኾነ ክመጽእ ከሎ ጸሊኻ ትቐበሎ። ዝመጸ መጺ ጸሊኻ ትቐበሎ። ስለ ጸጊምካ ዘሎ ስለ ሸጊርካ ዘሎ መፍትሒ ዝጸገምካን ሽግርካን ኢልካ ኣይትቐበሎ። ካበየናይ መንግስቲ መጻ ኣሎ ኣላልዮ ኢኻ። ምክንያቱ መንግስቲ ኣምላኽን ክብሪ ኣምላኽን ክሃርም ዝመጽእ ሓይሊ ኣንራዕ ኢልካ ኣይትቐበሎ። በየን መጺኡ ኢልካስ ኣላልዮ ኢኻ። መላላይ ምልላይ መንፈስ ኣለኻ። በጌታስ ሎማዓንቲ ጸለኹልካ። ናይ ምልላይ ስፕሪት ኣባኻ ሎማዓንቲ ይምጻእ። ናይ ምልላይ መንፈስ ሎማዓንቲ ኣብ ልዕሌኻ ይምጻእ። ትፈልጡ ዲኹም ጊፍትታት ውህበት ዝተደገሞ ድግምቲ ኣብ ገዛኻ ኣሚጥካ መርገም ተምጽእ። ትፈልጡ ዲኹም ኣጋጢሙ ፈልጦ ብዙሓት ሰባት ክጽልየሎም ዲኹም ዘለኹም። ንብረት ይወስዱ እሞ ንብረት ዝተደገሞ ድግምቲ ጽቡቕ ዝመስል ነገር፣ ወርቂ ዝመስል ነገር፣ ዘንጸባርቕ ነገር፣ ሰይጣን ብመንግስቱ ገይሩ ዝሕለፎ ነገር ማለት እዩ። ከይትዓቢ ዝገብረካ፣ ከይትፈሪ ዝገብረካ ከም ክርስትያን፣ ከም ማሕበር ከይትዓቢ ዝገብረካ፣ ከይትፈሪ ዝገብረካ ኩሉ ግዜ ካብ መንግስቲ ሰይጣን ዝመጸ ሓይሊ እዩ። ነዚ ክትቃወሞ ኣለካ ስጋብ ደም። ኣሜን ዶ? ስለዚ መንግስቲ ኣምላኽ ኣብ ሰማይን ኣብ ምድርን እያ ትገዝእ። ክብሪ ኸኣ ኣለዋ። ንዓ ዝጻረር ከኣ ናይ ሰይጣን መንግስቲ እዩ። ስለዚ ኩሉ ግዜ ብኣቴንሽን ጌርና ክንሪኦ ኣለና። ኣሜን። ክብሪ ንኣምላኽ ይኹን። ስለዚ ኣብ ሰማይ ትነብር ኣቦና፣ ሽምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ኣብዚ ጽባሕ ሃበና፣ ንሕና ዝበደልናዮም በደሎም ከምቲ ሓደገልና በደልና ሕደገልና፣ መንግስትን ሓይልን ክብርን ንዘለኣለም ኣለም ናትካ እዩ እሞኒ። ኣሜን ኣሜን ኣሜን። ክብሪ ንኣምላኽ ይኹን። ስለዚ ክንጽሊ ከለና ከምዚ ጌርና ኢና ክንጽሊ። ኣብ ሰማይ ክንብል ከለና ሰማያት ክረኣየና ክእል ኣሎ። ፍቓድካ ክንብል ከለና ፍቓዱ ክንሪኦ ኣለና። ገለ ክንብል ከለና ሲ ገለ ክረኣየና ኣለዎ ደኣ እምበር ድግምቲ ከምዚ ምድጋም ኣይኮነን። ኣብ ሰማይ ትነብር ኣቦና ኢልናስ ክንደግም ኣይኮነን ጎይታ ምሂርና። ትምህርቲ እዩ ምሂሮም። ትምህርቲ ክምህሮም ከሎ ከኣ እዚ ዝብሎ ኣቑማን ሃይላይት እዩ። መጽሓፍ ቅዱስ ሙሉእ ኣብ ሰማይ ትነብር ኣቦና ጠቕሊልዎ ሒዝዎ ዘሎ። ጠቕሊሉ ሒዝዎ ኣሎ። ኣሜን። ስለዚ ክንዛረብ ክንጽሊ ከለና ኩሉ ግዜ ነዚ እንዳምጸና ኢና ክንጽሊ ዘለና። ኣብ ሰማይ ትነብር ኣቦና ክንብል ከለና ኣብ ሰማይ ሓንቲ መንግስቲ ከም ዘላ፣ እታ መንግስቲ ከኣ ጽባሕ ንግሆ ከም ትመጽእ ከም ትገዝእ፣ ሓያል ኣምላኽ ኣብኡ ከም ዘሎ፣ ንሕና ከኣ ምስኡ ኣብኡ ከም ንገዝእ ኣብኡ ከም ዘለና ከኣ ተረዲእና ክንጽሊ ይግባእ። ደው ኢልና ክንጽሊ ኢና። ሻካ ትራቮሶ ኪና ማሳ ክላዳላቦዶ ሪቫና ማክላዳላቦዶ ሪቫና ማክላቦሶ ሪፓ ፓፓ ክላዳላቦሶ ሪቫና ሞሽ ዲና ማክላዳላቦንቶ ሪቫና ማክላዳላቦሶ ሪፓ ፓፓ ባሳ ካላቦሽ ሪቫና ማክላዳላቦንቶ ሪቫና ማህዳላቦ ዲያላቦስ። ክብሪ ንኣምላኽ ይኹን። እስከ ንኣምላኽ ክንባረኾ ኢና። ኣሜን። ክንባረኾ ኢና። ቃል እግዚኣብሔር ፈትዩሉ። ኣሜን። ፈትዩ በቃ ቃሉ ሎማዓንቲ ኣፍስሶ ኣሎ። ክብሪ ንኣምላኽ ይኹን። በቃ ኣብ ሰማይ ዝነብር ኣቦና፣ ክቡር ኣቦ፣ ሓያል ኣቦ፣ ጅግና ኣቦ፣ ሰዓሪ ኣቦ ማካትሮቦስ። እስከ ንባርኮ። ክብሪ ንኣምላኽ ይኹን። ንባርኮ ንእግዚኣብሔር ሎማዓንቲ። ማራካስ ያላቦዞ ሪቫና ማክላቦሶ ሪፓና ሞሽ ሺሪቫና ማና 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 ሞሶ ኮብረላቦዞ ሪቫላቦሶ ሪባባባሳ ኦ ራባካቦሶ ሪቫላቦስ። ሪቫና ማና ማካራቦዶ ሪቫና ማና ሞሶ ካራቦዶ ሪቫላቦዶ ላቦንቶ ሪቫና ማሽ። እሱ ይኽእል እዩ። ክብሪ ንኣምላኽ ይኹን። ሎማዓንቲ ኣብ ህይወትና ክሰርሕ ይኽእል እዩ። ሓይሊ ኣለዎ ከም ዝበልናዮ። መንግስታት ኩሉ ንዑ እዮም ዝግዝእዎ። ዓለም ኩሉ ንዑ እያ ትግዛእ። ንዑ ዘይግዛእ ሓይሊ ወላ ሓንቲ የለን። ኣምላኽ ምስክረይ፣ ኣብ ህይወትካ ዘሎ ሎማዓንቲ ክግዝኦ ከሎ ትርኢ ኢኻ። ኣብ ህይወትካ ዘጨነቐካ ነገር ሎማዓንቲ ክግዝኦ ከሎ ትርኢ ኢኻ። ምክንያቱ እሱ ጻድቕ ኣምላኽ እዩ። ኦ ሃሌሉያ። ጸሊ ሎማዓንቲ በቃ እግዚኣብሔር ኣምላኽ። ኦራ ባቲና ማክላላ ቦዶ ሪባ ባባ ክላላ ቦሶ ሪባ ናሞሺ ሲዲ በረበረ ኢየሱስ። ሃሌሉያ ሃሌሉያ ኣሜን። ኦ ኢየሱስ ሃሌሉያ። ማከ ዶቦሪ ክላ ቦሶ ሪባ ባባ ክላላ ቦንዶ ሪክላ ባላ ቦሶ ሪባ ባባ ሪባና ማክላላ ቦዶ ሪባና ማክላላ ቦሶ ሪባ ባባ ክላላ ቦዶ ሪባና ቦሽ ሺዲ ባዳ ባዳ ክላ ቦዳ ቦንቶ ሪባና ማክላ ቦሶ ሪባና ማና ላቦንቶ ሪክላ። ኣብ ሰማይ ንዓኻ ካብ ረኸብኩ፣ ኣብ ምድሪ ዝደልዮ ነገር የብለይን። ኣብ ሰማይ ምሳኻ ካብ ሃለኹ፣ ሞይትኩም ኢኹም፣ ህይወትኩም ብክርስቶስ የሱስ ኣብ ሰማይ ኣብ ኣምላኽ ተሰዊራ ኣላ። ደጊም ናይ ሰማይ ደኣ እምበር ናይ ምድሪ ኣይትሕሰቡ። ሃለሉያ። ንስኻ ስፍራኻ ሰማይ እዩ። ኣብ ሰማይ ኣብ ኣምላኽ ኣለኻ። ኣብኡ ኢኻ ትነብር። ክብሪ ንኣምላኽ ይኹን። ካብዚ ዘሐጉስ ብስራት የለን። ኣዋጅ። ማራካስ ኣዲናሞ ሪያላቦዶ ሪባባባላቦስ ሪቫሮቦሶ ገብረላቦንቶ ሪቫናማ ሸክላላቦዶ ሪቫናማ። ኢየሱስ ሃሌሉያ። ማክላላቦዶ ሪቫበበበለቦሶ ሪቫሎ ሊቫና ማካላቦሶ ሪፓራቦስ ዲናሞስ ዲናሞ ክሎሎቦስ ሪቫና ማክላላቦንቶ ሪቫና ማክላላቦዶ ሪቫላቦሎቦስ ሪቫዳ በደበደ ክሎሎቦንቶ ሪቫና ማራቦንቶ ሪቫላባላቦሾ ሪቀላላቦስ። ክብሪ ንኣምላኽ ይኹን። የሱስ ጎይታ እዩ። እግዚኣብሔር ከም ዝብለሉ ኣሜን። ሎማዓንቲ 360 ዲግሪ ምልዋጥ ክኸውን እዩ። ህይወትካ ሎማዓንቲ ክልወጥ እዩ። ታሪክካ ሎማዓንቲ ክልወጥ እዩ። ኣተሓስባኻ ሎማዓንቲ ክልወጥ እዩ። ከምቲ ኣምላኽ ዝደለየ ናብራ ክትነብር ክትጅምር ኢኻ ሎማዓንቲ። ከምቲ እግዚኣብሔር ደለየካ ሎማዓንቲ። ኣምላኽ ምስክረይ ክጽሊ ምስ ኣተኻ ሎማዓንቲ። ማራ ቦሶኮስ ክጽሊ ምስ ኣተኻ ሎማዓንቲ፣ ክጽሊ ምስ ኣተኻ ሎማዓንቲ። ምስ ኣምላኽ ምግጣም ክኾነልካ እዩ። ምስ እግዚኣብሔር ምግጣም ክኾነልካ እዩ። ፈጺምካ ግዜ ስጋብ ሪቦዶ ቦዲክላ ቦሶ ሪባዳ ባዳ ቦሶ ሪባዳ ስኻት ዲናሞስ። ክንደይ ሰዓት ጸልየ ስጋብ ዘይትርድኦ፣ ክንደይ ሰዓት ጸኒሕካ በቃ ስጋብ ትገርመካ ሎማዓንቲ፣ ስጋብ ትግረም ሎማዓንቲ። ምስ ተመርከካስ በቃ ሞሻካ ትራቦ ሶሪ ክላቦ ዳላ ቦዳ ሪባ ራባ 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 ሶ ኢየሱስ ሃሌሉያ። ሪካና ሞሶ ሪባ ላቦስ። ካብ ምስኡ ምንባር ዝጥዕም ነገር የለን። ካብ ምስኡ ምንባር ዝጥዕም ነገር የለን። ካብ ምስኡ ምንባር ዝበልጽ ነገር የለን። ሎማዓንቲ ናብራይ ጥዒሙ ትብል ኢኻ። ናብራይ ጥዒሙ ትብል ኢኻ። ናብራይ ጥዒሙ ማካትሮቦ ሶሪ ባላቦስ። ሺዲ ቦዶ በደ። ሃሌሉያ። ዲነ መነ በደ በደ ቦስ ከብራ ቦዶ ሪባ ላባ ከብራ ቦሶ ሪባ ላባ ቦስ። ሪባ ላሞሶ ሪባ ባይ ኢና ማክላ ላቦስ። ናብራ ጥዑም ናብራ ክትነብር ክትጅምር ኢኻ ሎማዓንቲ። ጥዑም ናብራ ዝበሃል ምስ ክራይስት ምንባር እዩ። ጥዑም ናብራ ምንባር ማለት ኣብቲ ህልውኑ ምንባር እዩ። ኣብቲ ህልውና እሱ ዘለዎ ምንባር እዩ። ኣብቲ ህልውና ናቱ ምንባር እዩ። ሎማዓንቲ ህልውኑ ኣብ ብምልኣት ሲካቶስ። ህላውነት ክርስቶስ ሎማዓንቲ። ህላውነት ኣምላኽ ሎማዓንቲ። ማራካ ሶሻ ክላራቦስ። ዲና ማክላራቦስ። ከም መላእኽቲ ኣምላኽ ደኣ እምበር ከም ሰብ ኣይነብሩን እዮም ኢሎም። ከም መላእኽቲ ኣምላኽ ኣይእትዉ ኣይተኣታትዉ። ከም መላእኽቲ ኣምላኽ እዮም ዝነብሩ። ማራቦስ። ሎማዓንቲ ከምኡ ክትጅምር ኢኻ ናብራኻ። ከም መላእኽቲ ኣምላኽ በቃ። ቅዱስ ዝኾነ ናብራ፣ ቅዱስ ዝኾነ ህይወት፣ ሓይሊ ዘለዎ ናብራ ሎማዓንቲ። ማራ ካትሮቦሶ ሪባ ላቦሶ ሪባ ባባ ያላቦሪያ። ዲና ማክላላቦሶ ሪባ ባባ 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 ባባ። ኢባ ላክላቦሶ ሪባ ና ማክላላቦሶ ሪባ ናሞሽ። ሺሪ ባራ ባራ ክላቦሶ ሪባ ናማንቶ። ኢያላቦዶ ሪባ ና ማክላላቦሶ ሪባ ናሞስ። ሰይ። ዲናሞስ። ዳና ማካታ ካላቦስ ሶሪ ካላሞስ። ሪባ ራባ ራባ ራቦስ ካቦስ። ዲናማ ላቦዶ ሪባ ና ማና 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 ሞሶ ሪባ ለበ ከለበ ሞሶ ሪባ። ሪባ ና ማላ ቦ ከለበ ቦዶ ሪባ ለበ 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 ሞሶ ሪባ ለበ። ኦ ራባ ካቦሶ ሪባ ና ማክላ ላቦሶ ሪባ ላቦስ። ኢታ ካላቦሶ ሪባ ባ ባ ባ ባ ባ። ኢና ማካታ ካታ ካታ ካላቦሶ ሪባ ላባ ላቦስ። ሊባ ና ማክላ ላቦሶ ሪባ ባ ባ ባ ባ ባ። ኢሻ ካላቦሶ ሪባ ና ማክላ ላቦስ ሪባ ባ ባ ባ ባ ባ። ናይ እግዚኣብሔር ሓይሊ ይወርድ ኣሎ። ናይ እግዚኣብሔር ህይወት ይወርድ ኣሎ። ኣሜን ዶ? ተቐበሎ ሎማዓንቲ በቃ። ሎሚ ጸሊኻ ኣይጸግብን እያ ሎማዓንቲ። ኮኔክት ኮነ ምስ ኣምላኽ። ኮኔክት በቃ ምስ ኣምላኽ። ለይትኻ ሎማዓንቲ ጸሎት። ለይትኻ ሎማዓንቲ ጸሎት። ለይትኻ ሎማዓንቲ ጸሎት። ለይትኻ ሎማዓንቲ። ካብ ሎማዓንቲ ዝጅምር ነገር ኣሎ። ካብ ሎሚ ለይቲ ዝጅምር ነገር ኣሎ። ካብ ሎሚ ለይቲ ዝጅምር ነገር ኣሎ። ካብ ሎሚ ለይቲ ዝጅምር ነገር ኣሎ። ካብ ሎማዓንቲ ዝጅምር ነገር ኣሎ። ጸሊኻ ኣይጸግብን እያ ሎማዓንቲ። ጸሊኻ ኣይጸግብን እያ ሎማዓንቲ። ኮኔክት ኮነ ሎማዓንቲ። ኮኔክት ኮነ ሎማዓንቲ። ኮኔክት ይካታ ራቦሶ ኮሎቦስ። ሪባ ባ ባ ባ ባ ባ ባ ባ። ኢናማ ካሳ ካቦሶ ሪባ ላቦሻ። ሪባ ባ ባ ባ ባ ባ ባ። ሪባ ናማ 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 ናስ። ዲናማ ካቦሶ ሪባ ባ ባ ላቦሶ ሪባ ላቦሽ። ኢናማ ናማ ናስ። ኦ፣ ሃሌሉያ። መሰዊእኻ ሎማዓንቲ ክሕደስ እዩ። መሰዊእኻ ሎማዓንቲ ክሕደስ እዩ። ኣብርሃም ኣብ ቤትኤል ንሕና መሰውኢ ሰሪሑ። ሎማዓንቲ መሰዊእኻ ክሕደስ እዩ። መሰዊእኺ ሎማዓንቲ ክሕደስ እዩ። መሰዊእኺ ሎማዓንቲ። ማራካ ቶሮቦቶ ሪባ ባ ባ ባ ያላቦሽ። ሪባ ናማ ናማ ሶኮ ሶካስ። ኣብ መሰዊእኻ ዝዕጠን ዕጣን ሎማዓንቲ ኣምላኽ ደስ ኢልዎ ክሰምዖ እዩ። ደስ ኢልዎ ኣምላኽ ክሰምዖ ክጅምር እዩ። ኦ የነ የነ የነ። ኦ ራባ ታ ታ ታ። ኦ ራቦስ። ጓለይ ወደይ ይሰምዓካ ኣለኹ ክብለካ እዩ ሎማዓንቲ። ወደይ ጓለይ ይሰምዓካ። ይሰምዐካ ኣለኹ ክብለካ እዩ ሎማዓንቲ። ምሳኻ ክዕልል እዩ ሎማዓንቲ። ምሳኻ ክዛረብ እዩ ሎማዓንቲ። ምሳኻ ጉዳይ ኣለዎ፣ ጉዳይ ኣለዎ ምሳኻ፣ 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 ጉዳይ ኣለዎ ምሳኺ። ማካስ ሮቦስ ዘይተወደአ ጉዳይ ኣሎ፣ ዘይተወደአ ጉዳይ ኣሎ፣ ጀሚሩ ዘይተወደአ ጉዳይ ኣሎ እግዚኣብሔር። ማራካት ሮቦስ ኦክሮቦ ደለቦ ሪባ ባሲያሊ ቦሮቦሪ ሪባና ማና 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 ሞስ ሪጋላ ቦዶ ሪባ ባባባያስ ሪባና ማግራላ ቦዶ ሪባና ሞሽ። ኢየሱስ ሃሌሉያ፣ ኢየሱስ ሃሌሉያ፣ ኢየሱስ ሃሌሉያ። ፕሮሳት ዲና ማካቶሮስ ዲና ማካቶሪ ባባ ባባ ባባ። ኣነ ኢድ ኣምላኽ ርኢ ኣለኹ፣ ኢድ ኣምላኽ ርኢ ኣለኹ። ናብራ ትልውጥ ኣላ ሎማዓንቲ፣ ታሪኽ ትልውጥ ኣላ ሎማዓንቲ፣ ታሪኽ ልወጥ ኣላ ሎማዓንቲ፣ ናብራ ልወጥ ኣላ ሎማዓንቲ። ኢድ ኣምላኽ፣ ኢድ ክርስቶስ ሎማዓንቲ። ሻካ ትረቦሳ ሪባዳ ባዳ ባዳ ቦሮሲ ሊባዳ ባዳ ባዳ ዴዴ ሪቦና መደደደ ያለቦሳ ራካ ትረቦሳ ጋራስ። ኢየሱስ ሃሌሉያ። ሞያናማ ናብራኻ ክጥዕም እዩ ሎማዓንቲ። ናብራኻ ሎማዓንቲ ክጥዕም እዩ። ናብራኻ ክጥዕም እዩ ሎማዓንቲ። ዝጸላእካዮ ነገር ክለዓል እዩ ሎማዓንቲ። ዝጸላእካዮ ነገር ሎማዓንቲ ክለዓል እዩ። ዝጸላእካዮ ነገር ሎማዓንቲ ክለዓል እዩ። ንህይወትካ ዝበልዐ፣ ንህይወትካ ዝበልዐ፣ ንህይወትካ ዝበልዐ፣ ንህይወትካ ዝተሰናኸለ ነገር ሎማዓንቲ ክለዓል ከሎ ትርኢ ኢኻ ሎማዓንቲ። ኣምላኽ ከልዕሎ እዩ ሎማዓንቲ። ታራ ዝበሃል ነገር የለን። ታራ ዝበሃል ነገር የለን። እስኻ ናይ ኣምላኽ ሰብ ኢኻ። እስኺ ናይ ኣምላኽ ሰብ ኢኺ። ከም ጻውዒትካ ሎማዓንቲ፣ ከም ጻውዒትካ ሎማዓንቲ። ጂሰስ! ሪካ ታራ ታ ታ ታ። ኦ ራ ባ ባ ባ። ሪባ ዳ ዳ ዳ ዳ ዳ ኮሶ ሪባ ላቦስ። ሪባ ና ማ ካዛ ካላቦ ሪባ ላቦስ። ሪባ ላ ዲያ። ዲና ማና ማና ሞሶ። ዲና ባና ባና ሞሶ ሪባ ላቦስ ዲያስ። ተለዊጥካ ዝበሃል ኢኻ ሎማዓንቲ። ተለዊጥካ፣ ተለዊጡ ዝበሃል ኢኻ ሎማዓንቲ። ኣሜን። ተለዊጡ፣ ታሪኹ ተለዊጡ፣ ናብርኡ ተለዊጡ፣ ኣተሓሳስቡ ተለዊጡ፣ ቅብኣቱ ተለዊጡ፣ ናብርኡ ተለዊጡ። ጂሰስ ይክላቦ ሪባዳ ባዳ ቦሶ ሪባላ ቦስ ሪባዳ ባዳ ዳ ዳ ዳ ዳ። ኦ ሺና ሞጎሰ። ኦ ሃሌሉያ፣ ሃሌሉያ፣ ሃሌሉያ። ኢነ ሞኖ ሞኖ ሪባ ዳ ዳ ዳ ዳ። ረጊጽካዮ ትሓልፍ ኢኻ ሎማዓንቲ። ዝዓግተካ ነገር ረጊጽካዮ ትሓልፍ ኢኻ። ዝዓግተካ ነገር፣ ዝስሕበካ ነገር ሎማዓንቲ ረጊጽካዮ ትኸይድ ኢኻ። ረጊጽካዮ ትሓልፍ ኢኻ ሎማዓንቲ። ፈጺሙ ዝዓግት ነገር የለን። ዝሕዝ ነገር ሎማዓንቲ የለን። ኦ ያና ማካስ ኣሪባና ሞሶ ሪባ ባባ ከለላ ቦሶ ሪባ ላቦሽ ሪያ ዳ ዳ ዳ ከለ ቦሶ ሪያ ዳ ባዳ ዳ ቦሶ ሪባና ማካታስ ፕሮሶ ቢና ማክራ ዳ ቦሶ ሺና ማክራ ቦሶ ሪባና ሞሽ። ጂሰስ። ኣሜን። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። የሱስ ጎይታ እዩ። እንታይ ርእየ ኣለኹ መሲልካ? እንታይ ርእየ ኣለኹ? ልክዕ ኢድ ኣምላኽ መጽያሲ ንገለ ሰብ ካብ ጉድጓድ ተውፅኦም ከላ ርእየ ኣለኹ። ካብ ጎዳጉዲ ክወፁ ከለዉ ሰብ ርእየ ኣለኹ። ካብ መሕብኦም ክወፁ ከለዉ ርእየ ኣለኹ። ልክዕ እግዚኣብሔር ናብ መሰዊኦም ክትኮን ከሎ ርእየ ኣለኹ። ናብ መጸለዮም ክትኮን ከሎ ርእየ ኣለኹ። ሎማዓንቲ ሕማም ኣይሕዘካን እዩ። ሽግር ኣይሕዘካን እዩ። ድኻም ኣይሕግዘካን እዩ። ዝሸፈነካ ነገር ሎማዓንቲ ተላዒሉ። ሎማዓንቲ ተላዒሉ፣ ሎማዓንቲ ተላዒሉ፣ ሎማዓንቲ። ኣክል በሎ እግዚኣብሔር። ያክል ሎማዓንቲ። ያክል ሎማዓንቲ። No more. No more. ራካታ ራባታ ራቦሶ ሪባላቦሽ። ኢየሱስ ሃሌሉያ። ዲነ መሬ። ክብሪ ንኣምላኽ ይኹን። ኩላትና ኣዒንትና ንዕሙት ኢና። ኣዒንትና ንዓሙት ሓንሳብ። ናይ እግዚኣብሔር መንፈስ ብሓይሊ ክወርድ እዩ። መሊእካ ትወጽእ ኢኻ ሎማዓንቲ። ኣሜን። ኮኔክት ኮን ኢኻ። ከምቲ ሓቢሮም እናጸለዩ ከለዉ መንፈስ ቅዱስ ኣብ ልዕሊኦም ዝወረደ። ኣምላኽ ምስክረይ፣ ሎማዓንቲ ትቅበሎ መንፈስ ኣሎ። ትቅበሎ መንፈስ ኣሎ። እስከ ጸጥ ንበል ሓንሳብ። ጸጥ ኢልና ዓይንና ንዓሙቶ። ኢድና ሓፍ ነብሎ። ኣምላኽ ምስክረይ፣ ገለ ሓዊ ክትቅበል ኢኻ ሎማዓንቲ። ተቐበሎ፣ ወርድ ኣሎ እግዚኣብሔር ሓዊ። ምስትውዓልካ ክባረኽ ሎማዓንቲ። ቅብኣትካ ክሓደስ ሎማዓንቲ። መሰዊእካ ክሓደስ ሎማዓንቲ። ገለ ሰብ ብኸብዶም ክኣቱ ከሎ ሪኣ ኣለኹ። ናይ እግዚኣብሔር ሓዊሲ ብኸብዶም ክኣቱ ከሎ ሪኣ ኣለኹ። ንገለ ሰብ ብእግሮም ክኣትዉ ከሎ ሪአ ኣለኹ። ብእግሮም፣ ንገለ ሰብ ብኸብዶም ክኣትዉ ከሎ ሪአ ኣለኹ። ኣምላኽ ምስክረይ፣ ሎማዓንቲ መዓልትኻ እዩ። ትወፀሉ ሰዓት ሎማዓንቲ። ቅብኣት እናሃለካ ከሎ፣ ቅብኣት እናሃለዎ ከሎ፣ ቅብኣትካ ተዓጽዩ ዶ ዝበልካ ሰብ ሎማዓንቲ ወጺእኻ ብሓይሊ። ጸጋ እናሃለወ ከሎ፣ ጸጋኺ ከይወጽእ ዝተዓጸኸ ሰብ ሎማዓንቲ እግዚኣብሔር ብሓይሊ ወጽእ። በቃ ናይ ቅብኣት መዓልቲ ሕጂ። ቅብኣት ክሕደስ ሎማዓንቲ። ኣጋንንቲ ዘይጻወርዎ ቅብኣት፣ መናፍስቲ ዘይጻወርዎ ቅብኣት፣ ናይ ትንቢት ቻነል ሎማዓንቲ ክሕደስ እዩ። ናይ ትንቢት ቻነል ክሕደስ ሎማዓንቲ። ናይ ምንጋፍ ቻነል ክሕደስ ሎማዓንቲ። ናይ ምውጻእካ ሰዓት ሎማዓንቲ። በቃ ናይ ምሕዳስ ነገር ኮይኑ ሎማዓንቲ። እንሆ ደጊመ ሓደስኮ ዝብል ጽሑፍ እዩ ሎማዓንቲ። ደጊመ ሓደስኮ፣ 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 ደጊመ። ያቶሎ ናይ እግዚኣብሔር ሓይሊ፣ ያቶሎ ናይ እግዚኣብሔር ሓይሊ። ሎሚ ተነቢኻ ኣይትወድን ኢኻ። ተነቢኻ ሎማዓንቲ ኣይትጸግብን ኢኻ። ኣናጊፍካ ሎማዓንቲ ኣይትጸግብን ኢኻ። ኣናጊፍካ ሎማዓንቲ ኣይትጸግብን ኢኻ። ሞሻ፣ ምሂርካ ኣይትጸግብን ኢኻ ሎማዓንቲ። ምሂርካ ኣይትጸግብን ኢኻ ሎማዓንቲ። ሞሮኮቲላቦስ። ኣብ መንጎና ከምዚ ሪአ ኣለኹ። ኣጋንንቲ ዘይጻወርዎ ሓዊ ሪአ ኣለኹ። ኣጋንንቲ ዘይጻወርዎ ቅብኣት ሪአ ኣለኹ። ኣብ ዝኣተኻዮ ጠንቆልቲ ክእውዩ እዮም። ኣብ ዝኣተኻዮ ጠንቆልቲ ክእውዩ እዮም። ኣብ ዝኣተኻዮ ጠንቆልቲ ክእውዩ እዮም። ሴፍካ ሎማዓንቲ ክትዝርግሕ ኢኻ። ሴፍካ ክትዝርግሕ ኢኻ ሎማዓንቲ። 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 ሕነ ትፈዲኻ ሎማዓንቲ። ሕነ ትፈዲኻ ሎማዓንቲ። ሕነ ትፈዲኻ ሎማዓንቲ። ነጋንንቲ ሕነ ትፈዲኻ ሎማዓንቲ። ንመናፍስቲ ሕነ ትፈዲኻ ሎማዓንቲ። ሕነ ትፈዲ ሓይሊ። ሕነ ትፈዲ ሓይሊ። ኦይ ሻካ ትራቦስ። ዲናሞስ። ኣምላኽ ምስክረይ፣ ኣምላኽ ምስክረይ፣ ኣጋንንቲ ከምዚ ክብሉ እዮም። ከመይ ጌርና ወፂና፣ ከመይ ጌርና ወፂያ ዳኒ? ሒዝናዮ ነርና ምሽ፣ ሒዝናዮ ነርና ምሽ። ከመይ ጌርና ወፂኡ፣ ከመይ ጌርና ወፂያ፣ ከመይ ጌርና ወፂያ፣ ከመይ ጌርና ወፂኡ? ሒዝናዮ ነር፣ ኦ፣ ሃሌሉያ! ኣታ ሎማዓንቲ ማካሳ ካሻካስ፣ ኦራ ያላቦ ኮትያ፣ ኦራ ካቴላቦሽ፣ ዲናሞ ኮቶሪ ባባባካሽ፣ ኦሪ ባናማ ካቦያ፣ ኢናማ ካተላቦስ፣ ኢታታታታታታ፣ ኦራ ባባባባካሾ፣ ኦሪ ባባባባካሻ። ሒዝናዮ ነርና ምሽ፣ ተቆጻጺርናዮ ምሽ ነርና። ከመይ ጌርና ወፂኡ፣ ከመይ ጌርና ወፂኣ ትበሃል ሎማዓንቲ። ከመይ ጌርና ወፂኣ፣ ከመይ ጌርና ወፂኡ ትበሃል ሎማዓንቲ። ወፂኣ ሎማዓንቲ፣ ወፂኣ ሎማዓንቲ፣ ወፂኣ ሎማዓንቲ፣ ወፂኣ ሎማዓንቲ፣ ወፂኣ ሎማዓንቲ። እዛ ሓዊ ሒዝካ ወፂኡ ሎማዓንቲ። ኦ ያታ ካሻካታስ። ኦ ያ ያ ያ ያ። ኦ ያ ያ ያ ያ ያ። ኢየሱስ ሃሌሉያ። ኦ። ክብሪ ንኣምላኽ ይኹን። ጻውዒት እናሃለወኒ ከሎሲ እንታይ ኮይነ ደንጉየ ትብል ዘለኻ ሰብ፣ ሎማዓንቲ ጻውዒትካ ደፍጽም ቅብኣት ኣትዩ ኣሎ። ኣሜን። ጻውዒት እናሃለወኒ ከሎ፣ ኣምላኽ ኢሉኒ ከሎ፣ ንምንታይ ደንጉየ ዝበልካ ሰብ፣ ሎማዓንቲ እቲ ሓዊ ናብ ውሽጥኻ ኣትዩ ኣሎ። እቲ ቅብኣት ናብ ውሽጥኻ ኣትዩ ኣሎ። ኢንተርናሽናል ዕዮ ክጅምር ኢኻ ሎማዓንቲ። ዓለምለኻዊ ዝኾነ ዕዮ ክጅምር ኢኻ ሎማዓንቲ። ክትጎይ ኢኻ ሎማዓንቲ። ኣገራሚ ስራሕ ክሰርሕ ኢኻ ሎማዓንቲ። ንዓሌትካ፣ ንህዝቢ፣ ንቋንቋታት ንምፍታሕ ኣምላኽ ክጥቀመልካ እዩ። ኦይ! ያ ዳ ዳ ዳ። ኦ ራ ዳ ዳ ዳ። ኦ ራ ዳ ዳ ዳ። ኦ ራ ዳ ዳ ዳ። ኦ ኢ ዳ ዳ ዳ ዳ። ኦ ራ ካ ታ ራ ቦ ሶ ሪ ባ ባ ባ ባ። ኦ ሻ ታ ታ ታ ታ። ኦ ሪ ባ ዳ ማ ቶ። ኢ ያ ዳ ማ ዳ ማ ዳ ማ ዳ ቦስ። ኦ ሪ ባ ባ ባ። ኦ ራ ካ ታ ካ ታ ካሽ። ኦ ሪ ባ ዳ ማ ቶ፣ ሪ ባ ዳ ማ ቶ። ዲና ማ ሳ ካ ራ ቦ ሾ ሪ ባ ላ ቦ ዳ። ኤይ፣ ኤይ፣ ኤይ። ኣሜን፣ ኣሜን፣ ኣሜን። ክብሪ ንኣምላኽ ይኹን። ከምዚ ሪአ ኣለኹ ሕጂ። ከምዚ ሪአ ኣለኹ። ልክዕ ካብ ዓይኒ ጳውሎስ፣ ካብ ዓይኒ ጳውሎስ ቅራፍ ዝመስል ነገር ከም ዝወደቐ፣ ሎማዓንቲ ካብ ኣዒንትኻ ቅራፍ ዝመስል ክወድቕ እዩ ሎማዓንቲ። ብሉጽ ነገር ክትርኢ ሎማዓንቲ። ብሉጽ ነገር ክትርኢ ሎማዓንቲ። ቅራፍ ዝመስል ነገር ሎማዓንቲ ወደቐ። ክብሪ ኣምላኽ ንምርኣይ፣ ህይወት ዕዮ ኣምላኽ ንምርኣይ፣ ኣምላኽ እናረኣየ ክዕየካ ምእንታን ሎማዓንቲ። የዕንትኻ፣ ሃሌሉያ! ኦይ! ኦይ! ታሪኽ ተለዊጡ ሎማዓንቲ። ታሪኽ ተለዊጡ ሎማዓንቲ። ከም ዝመጻኻ ኣይኮንካን ሎማዓንቲ። ከም ዝነበርካ ኣይኮንካን ሎማዓንቲ። ሓድሽ ናብራ ሎማዓንቲ። ሓድሽ ኣገልግሎት፣ ሓድሽ ዕዮ፣ ሓድሽ ቅብኣት፣ ሓድሽ ጸጋ፣ ሓድሽ ናብራ፣ ሓድሽ ጉዕዞ፣ ሓድሽ ነገር ሎማዓንቲ። ኣንታ ሪቦዶ ቦዶ በደ በደ በስ ዲና ማና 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 ማንቶ። ንኣምላኽ ተጸበኻ ሰብ፣ ንኣምላኽ ተጸበኻ ሰብ፣ ሎማዓንቲ መዓልትኻ እዩ። ሎማዓንቲ መዓልትኻ እዩ። ሎማዓንቲ ሰዓትካ እዩ በጌታ የሱስ። ሎማዓንቲ ሰዓትካ እዩ። ኦይ! ተቐበሎ ሎማዓንቲ፣ መዓልትኻ እዩ ሎማዓንቲ። ትወጸሉ መዓልቲ እዩ ሎማዓንቲ። ትወጸሉ ሰዓት እዩ ሕጂ። ትጎየሉ ሰዓት እዩ ሕጂ። ትፈርየሉ ሰዓት እዩ ሕጂ። ኣምላኽ ኣባኻ ዝኸብረሉ ግዜ እዩ። ኣሜን፣ ሃሌሉያ። ኣሜን፣ ኣሜን፣ ኣሜን ኣባቴ። ኣሜን ኣባቴ። ኦ ሻካስ። ክብሪ ንኣምላኽ ይኹን። ከምዚ ዝብል ድምፂ ሰማዕ ኣለኹም። ኣብ ደቀይ ክኸብር እየ ኢልና። ኣሜን። ብምልኣት ኣብ ደቀይ ክኸብር እየ ኢልና። ከይከብር ማንም ዝዓግተኒ የለን ኢልኒ። ከይከብር ማንም ዝዓግተኒ የለን ኢልኒ። ኣብ ደቀይ ክኸብር እየ ኢልኒ። ስለዚ ሎማዓንቲ ክነግረካ እየ። ሓድሽ ነገር እንድሕር ደኣ ኮይኑ እግዚኣብሔር ኣባኻ ከቢሩ ኣሎ። ሓድሽ ነገር እንድሕር ደኣ መጺኡ ኣባኻ ጎይታ ከቢሩ ኣሎ። ሰብ እንድሕር ደኣ ርኢካ ጎይታ ኣባኻ ከቢሩ ኣሎ። ሰብ እንድሕር ስኢኑ ጠሚትካ እግዚኣብሔር ኣባኻ ተራእዩ ኣሎ። ክብሪ ኣምላኽ ሎማዓንቲ ብምልኣት ኣባኻ መጺኡ ኣሎ እብለካ ኣለኹ። ሸይ ኦራ ካተራቦስ ሪባና ማካትሮቦዲያ ኢንታ ሳካዳላቦሶ ሪባ ፓፖሻ ሺዲ ባና ማና ማናሞስ። ኦ ሃሌሉያ። ኦ ክበር እግዚኣብሔር፣ ክበር እግዚኣብሔር፣ ክበር ጎይታዬ፣ ክበር፣ ክበር። ሪፎኖሞሶ ከሽከስ ሪባና ማካራቦስ። ኣሜን፣ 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 ኣሜን። ተፈጸመ። ኣሜን ዶ? ተፈጸመ፣ ተፈጸመ። ጉዳይካ ተፈጸመ። ነገርካ ተፈጸመ። ተፈጸመ፣ ተፈጸመ። በጌታ የሱስ ተፈጸመ ሎማዓንቲ። ተፈጸመ ሎማዓንቲ። ተፈጸመ ሎማዓንቲ። ኣሜን። ጎይታ እባርኸካ ኣለኹ። ዓቢ ኣምላኽ እሞ ሽምካ ይባረኽ። ትሰምዕ ትርኢ ኣምላኽ። ትሰምዕ ትርኢ ኣምላኽ። ዘለኻ ኣምላኽ። ኣለኹ ኣለኹ ዝበልካ። ሎማዓንቲ ብኽብርኻን ብሓይልኻን ኣብዚ ጉባኤ ስለ ዘለኻ ደጊመ ይባርኸካ ኣለኹ። መንፈስካ ኣሎ። ሓይልኻ ኣሎ። ክብርኻ ኣሎ። ኣይውዳእን ኢኻ። ካብ ሎማዓንቲ በጌታ በኢየሱስ እስኻ ምሳና ኾንካ ስለ ስጉም የመስግነካ ኣለኹ። ኣብ ኩሉ ጉዕዞና ምሳና ኣለኻ። ኣብ ነብሮ ህይወት ምሳና ኣለኻ። ማካስ ክብሪ ንዓኻ ይኹን። ክብሪ ንዓኻ ይኹን። ክብሪ ንዓኻ ይኹን። ሕጂ ይእውጅ ኣለኹ። ሕማም ዘበለ ሎማዓንቲ ይለዓል። ድኻም ዘበለ ሎማዓንቲ ይለዓል። ሽግር ዘበለ ሎማዓንቲ ይለዓል። ካባኻ ዘይኮነ ዘበለ ሎማዓንቲ ይለዓል። ንሕና ቤት መቕደስ ኣብና ዘሎ መንፈስ ኢና። ስለዚ ማንም ሕማም፣ ማንም ክፉእ ነገር ኣባና ክገዝእ እስኻ ኣይትፈቅድን ኢኻ። ስለዚ ሎማዓንቲ ኣብ ማእኸልና ብሕማም ዝስቀይ ሰብ ከይህልወና። ኩሉ ሰብ ሎማዓንቲ ይፈወስ። ልቦም ብሓጎስ ይምላእ፣ ብደስታ ይኮለሉ እብል ኣለኹ። በጌታ በኢየሱስ ናትካ ክብሪ ኣብኦም ብምልኣት ይረአ። ክብርኻ ብምልኣት ኣብኦም ይረአ። ክብርኻ ብምልኣት ኣብኦም ይረአ። ክብርኻ ብምልኣት ኣብኦም ይረአ። ኣሜን። ከዚህም የሚበልጥ የጌታ ኃይሉ ሲገለጥ እናያለን ገና የክብሩ ደመና ምድሪ ስትሞላ በጌታ ምስጋና። ከዚህም የሚበልጥ የጌታ እናያለን ገና የክብሩ ደመና ምድር ስትሞላ ጌታ ምስጋና። ከዚህም የሚበልጥ የጌታ ኃይል ሲገለጥ እናያለን ገና የክብሩን ደመና ምድር ስትሞላ በጌታ ምስጋና። አቤኔዘር እግዚአብሔር እርዳታ፣ አቤኔዘር ፈጥኖ ደርሶልናል። ፊታችን ያለው ምንም ነገር ትላንት ያደረገው ለዛሬ እምነት ሆኖልናል። ከዚህ የሚበልጥ የጌታ ኃይል ሲገለጥ እናያለን ገና የክብሩን ደመና ምድር ስትሞላ በጌታ ምስጋና። ከዚህም የሚበልጥ የጌታ ኃይል ሲገለጥ እናያለን ገና የክብሩን ደመና ምድር ስትሞላ በጌታ ምስጋና። እልልታ ይሁን እስኪ። ከዚህም የሚበልጥ የጌታ ኃይል ሲገለጥ እናያለን ገና የክብርን ደመና ምድር ስትሞላ በጌታ ምስጋና። ከዚህም የሚበልጥ የጌታ ኃይል ሲገለጥ እናያለን ገና የክብርን ደመና ምድር ስትሞላ በጌታ ምስጋና። አቤኔዘር እግዚአብሔር እርዳታ፣ አቤኔዘር ፈጥኖ ደርሶልናል። ከፊታችን ያለው ምንም ነገር ትላንት ያደረገው ለዛሬ እምነት ሆኖልናል። ከዚህ የሚበልጥ የጌታ ኃይል ሲገለጥ እናያለን ገና የክብሩን ደመና ምድር ስትሞላ። እልልታ ይሁን ለኢየሱስ፣ ጭብጨባ ከሙዚቃው ጋር እስኪ። ሰይ! ሃሌሉያ! ዓላማ ይዞ የተሰለፈ የሚያስፈራ ያንተ ሰራዊት ጠላትን ሁሉ እያሸነፈ በአንተ መሪነት ቀንና ሌሊት ባህር ተሻግሮ በምድረ በዳ ግንዱን ረጋግጦ ጥቂቱ ሕዝብ ከአንተ ጋር በዝቶ ርስቱን ጨበጠ ከብዙ በልጦ። ሕዝብን አበዛ፣ ሕዝብን አበዛ፣ ሕዝብን አበዛ፣ የአገሪቱንም ወሰን አሰፋ፣ የማዳኑ እጁን ለእኛ ዘረጋ። ሕዝብን አበዛ፣ ሕዝብን አበዛ፣ የአገሪቱንም ወሰን አሰፋ፣ የማዳኑ እጁን ለእኛ ዘረጋ። ኦ፣ ኦ፣ ሃሌሉያ፣ ሃሌ፣ ሃሌሉያ፣ እያሸነፈ ዘላለም ነዋሪ እንደ አምላካችን ያለ ታዳጊ ከቶ የት አለ ተወዳዳሪ? ጩኸቱን፣ ጩኸቱን ሰምቶ ምስኪን ድሆችን ዘይት የሚቀባ በአደባባዩ በቤቱ ተክሎ የሚያለመልም እንደ ዘንባባ። የኢየሱስ ወታደር ነኝ፣ የኢየሱስ ወታደር ነኝ፣ እዋጋለሁኝ አልሸነፍም፣ ለሰይጣን እጄን አልሰጥም። የኢየሱስ፣ የኢየሱስ ወታደር ነኝ፣ ሃሌሉያ፣ የኢየሱስ ወታደር ነኝ፣ እዋጋለሁኝ አልሸነፍም፣ ለሰይጣን እጄን። የኢየሱስ፣ የኢየሱስ ወታደር ነኝ፣ ሃሌሉያ፣ የኢየሱስ ወታደር ነኝ፣ እዋጋለሁ አልሸነፍም፣ ለሰይጣን እጄን አልሰጥም። የኢየሱስ፣ የኢየሱስ፣ አዎ ወታደር፣ ሃሌሉያ፣ የኢየሱስ ወታደር ነኝ፣ እዋጋለሁ አልሸነፍም። ኣዝያ ሰናይ፣ ኣዝያ ሰናይ፣ ኣዝያ ሰናይ፣ ኣዝያ ሰናይ፣ ስለ ተወዳዳሪ ሽምካ ይባረክ ኣብ ሰማይ ምድሪ። ኣዝያ ሰናይ፣ ኣዝያ ሰናይ፣ ኣዝያ ሰናይ፣ ኣዝያ ሰናይ። ስለ ዘይብልካ ተወዳዳሪ ሽምካ ይባረክ። እግዚኣብሔርሲ ዓቢ ነገር ገይሩለይ። እግዚኣብሔርሲ ሰናይ ነገር ገይሩለይ። እግዚኣብሔርሲ ሰናይ ገይሩለይ። እግዚኣብሔርሲ ገይሩለይ። መን ኣሎ ከምዚ ናተይ ዝተገብረሉ ሰናይ? መን ኣሎ ከምዚ ናተይ ዝተገብረሉ? ሃሌሉያ። መን ኣሎ ከምዚ ናተይ? መን ኣሎ ከምዚ ናተይ? ኣዝያ ሰናይ፣ ኣዝያ ሰናይ፣ ኣዝያ ሰናይ፣ ኣዝያ ስለ ዘመንካ ተወዳዳሪ ሽምካ ይባረክ። ለመጨረሻ የኢየሱስ፣ የኢየሱስ ወታደር ነኝ። የኢየሱስ ወታደር ነኝ። እዋጋለሁ፣ አልሸነፍም ለሰይጣን። የኢየሱስ፣ የኢየሱስ ወታደር ነኝ። የኢየሱስ፣ ሃሌሉያ። እዋጋለሁ፣ አልሸነፍም። ለመጨረሻ ኢየሱስ፣ የኢየሱስ ወታደር ነኝ። የኢየሱስ ወታደር ነኝ። እዋጋለሁ፣ አልሸነፍም ለሰይጣን እጄን አልሰጥም። ጩኸት እልልታ ይሁን ለኢየሱስ። ሃሌሉያ። ኣሜን። ክብሪ ንኣምላኽ ይኹን። ክንበዝሕ ኢና፣ ክንወርስ ኢና፣ ክንስስን ኢና። ኣሜን። ማሕበር ኣምላኽ ክስዕር እያ መሬት። ኣሜን። ኣሜን ዶ? ማሕበር ኣምላኽ ወኪል ናይ መንግስቲ ኣምላኽ እያ። መንግስቲ ኣምላኽ ሓያል እያ። ስለዚ ብሓይሊ ክትከይድ ኣለዋ ምሽ? ሎሚ ኮይኑ ኣሎ። ኣሜን። ጎይታ ይባርኩም። ምእታኹም ምውጻኹም ተሓለወ ይኹን። ሰላምኩም ይብዛሕ። ብወላ ሓንቲ ኣይተንከፉ። በጌታ በኢየሱስ ስም።